كم يحديركم نقع بالسلامن بدحنا بيت እግዚአብሔር እሙኒ ኤቤኔዘር ይናና ሳዛ ማዓልት ዚ አንተ ይገርና አሎ ረዲና አሎ እግዚአብሔር ተዘይ ረዲካ ተዘይ ደግፍካ ንማዓልቲ አይትሪዮን ይኻ ዚያታ ናቲ መርገጽያ ማለት እግዚአብሔር ስለዝረዳና ይናብ ዘለና መዛምራን ጎይታ ባረኩም አምላክ መስገን ሓደ ጥቅስ ከነን ብቢና አብ ኤፌሶን ምዕራፍ ሓደ ጥቅስ 3 እቲ በመንፈሳው በረከት ዘበለ በክርስቶስ ጌሩ አብ ሰማያት ዝባረከና አምላክ አብ ጎይታና ኢየሱስ ክርስቶስ ብሩክ ይሁን ብለና ትሕቲልና እንተሪናዮ አምላክ በወዱ ሕድገት ኃጢአት ክንረክብ እንታይ ጌርና አኺልና እንደገና መንፈስ ቅዱስ መጪ እንታይ ጌርና ሐቲምና ብለና ኳየርኮም ከዘምሩና ጸኒሕም እግዚአብሔር አምላክ ስሙ ተባረክ ይሁን ጎይታ ባረክኩም አምላክ መስገን المجمريا غزي اماكلنا مسانا حبيركم كتملكم زمصاكم احد واحد احواتنا احد انتليكم لملكت ايدكم كتريوني المجمريا غزي اوكي قال اوكي كابزلهم مو كتسو سمكمن كابي كم زمصاكم من كتلالوينا آمين آمين I think بسمكون فلتكنينا فلت نقعد حن متاخن كوفلا كابي متخيت سب لوام كاب امريكا كم يجينا نقبلن دقيمكم املاح مسكن اشرس استنابرتي بروشر على ورقه كباخن اندين سمكن تليفونكن ابي بوتا خم تقمطاخ شو عملي كان انت يغبرالن هابن املاح مسكن ابنيزر نايفوسي بتكرسيان تبايلنا نسمه كمزي اوكي اي منصر كلينا يመስلنا هذا سمكي او امارኛ እሺ ችግር የለውም ምን ነገር መብራት ከመገር እንዴት ነው የምንቀበላት ያ እንቋዳን መጻሁም ራኋን ጸኒህ ሶሪ ኤቤኔዘር ናይ መሰረት ፎሲ ቤተክርስቲያን ተባይልና ንስመ ከምዚ ናይሎ ማዓንቲ ወትሩ ሰንበት ካብ ሰዓት 10 ፈራቃን ጀሚሩ ክሳዕ ሰዓት 1 ፈራቃን ናይ ጾሎት ናይ አምልኾ ናይ ቃል አምላክ መደብ አለና እቶም ንኽእልሲ ንጎተን መጽጽ በኔሩ ጾሎት አሉ 10 ፈራቃን ጀሚርና አይናንታይ ንገብር ናው አምልኾናቱ ስለዚህ 10 ፈራቃን ክትመጹ ምሕረት አምላክና ሓቶኩም ወትሩ ሐሙሱን ካብ ሰዓት 5 ክሳዕ ሰዓት 7 ናይ ትምርትን ናይ ጾሎትን ጊዜ ለና ወትሩ ኩሉ ጊዜ ሐሙስ ዓርቡን ካብ ሰዓት 8 ጀሚሩ ክሳዕ ፍርቅ ለይቲ ዝኸይድ ናይ ጾሎትን ናይ ቃል አምላክ ጊዜ ለና ኦፍ ኮርስ ቶም ስራሕ ተሰርሑ ክደኹም እንትኸሊኹም ግን ባዳይኩም ንዛረብ ነርና ሓደ ጊዜ ኣብ ገለ ቦታ ክትኮልል ገለ ዒልካ ምስ መጻኻ ተሐዲስካ ሃትወጽእ በቃ ትድኻም ናበይ ከም ዝኸይድ ምስ መጻኻ ማለት እዩ ስለዚህ ብስተኻለና መጠን ዓርብ እንታይ ንግበር መጺና ንጸሊ ካልእ መተንባህታ ናይ ሳማሪታን ኣለና ዝመጽእ ሶሙን ኣብ ግብረ ሐዋርያት ምዕራፍ 11 ከይና ክንሪኦ ከለና ሲ አጋፖስ ምስተነበየሲ አብዘሎ ዓለም እንታይ ኮይኑ ብለና ጥሜት ኮይኑ ብለና ሰብ ተሰሎንቄ ሰብ ፊሊፕስ እንታ ገብሩ ጀሚሮም ካብቲ ጥልቅ ድኽነቶም ሰልኽ ሰዱ ጀሚሮም አማከሎም እንታይ ነበረን ብለና ዝሳአነ ሰባይ ነበረን ስለዚህ እንታ ክንገብራለና በብ ዘለና ከነዋጽእ ክንብ
ኣለና ኣብ ማእከልና ዘሎ ክንድግፎም ኣለና እግዚአብሔር ኣምላኽ ክባረኸና ክበና ከሎሲ እንታይ ክገብር ስለ ዝደሊ ንኻልኦት ከዓ ክንባረኽ ንበረኸት ክንከውን ስለ ዝደሊ ዝመጽእ ሰሙን ሶኒ ባይብል ስኩል ክንጅምር ኢና على 31 next Sunday كما ديلو على አይበልኩንዲ next Sunday ተዳሊና እንታይ ንግበር ንምጻ ዝመጽእ ሶኒ ዕለት 31 ወርሕ 1 2022 ባይብል ስኩል ክጅመር እዩ of course ከባቢ 20 ተማሃሮ ተመዝጊብኩም ኣለኹም ሕጂውን ሓደ ሰሙን ኣለና ኣብ ሰሙን እዚ እንታይ ክትገብሩ ትኽእሉ ኢኹም ክትምዝገቡ ትኽእሉ ኢኹም ናይቲ ቤት ትምህርቲ ድሕረ ባይታ ንእሽተይ ክዛረብ እቲ ቤት ትምህርቲ ኣይሰሚ ዝበሃል ኢንተርናሽናል ስኩል ኦፍ ሚኒስትሪ ዝበሃል እቲ ሰብኣይ ዶክተር እንታይ ቤሬንዲ ገለ ዝበሃል እንታይ ዝገብር ነይሩ ቦንኬ ኣብ ዝተፈላለዩ ቦታ ወንጌላ ቦንኬ ንፈልጦ ኢና ኣብ ዝተፈላለዩ ቦታ ክሩሴድ ክገብር ከሎ ደድሕሩ እንዳኸደ ናይ ቴሌቪዥን ናቱ ፕሮዲዩሰር እዩ ነይሩ እንታይ ሓሳብ መጽዮ መስልኩም ሰብኣይ ሰባት ጎይታ ተቀቢሎምሲ ይብተኑ ነይሮም ስለዚህ እዞም ዝብተኑ ዘሎ ጎይታ ተቀቢሎምሲ መን ከዕብዮም ዝብል ሓሳብ ክሓስብ ጀሚሩ ትቤት ትምህርቲ ብ1980 ይጀሚሩ ባላና ኣይተወለድና ነርና ብድሕሮ እንታ ክገብር ጀሚሩ ነቶም ኣገልገልቲ በብሓደ እንታ ክገብሮም ጀሚሩ ክእክቦም ጀሚሩ ትቤት ትምህርቲ ብኸም ይቆይሙ ናይ ኤበኔዘር ቤት ትምህርቲ ይኮነ ከም ጌርኩም ከይተሓስቡ እቲ ሰብኣይ ኮሙራይ ስለ ዝነበሩ እዩ ኣብ ከባቢ 150 ዝኾኑ ሃገራት ብዙሕ ያክፍለካን እዩ ንሓገዝ ኢሉ ስለ ዝበካ ማለት እዩ እቲ ቤት ትምህርቲ ብገንዘብ ክትመሃሮ እንተ ተሚንካዮ ካብ 5000 ክሳብ 10000 ዶላር ይበጽሕ ማለት እዩ ስለዚ ኣብ ኢድና ስለ ዘሎሲ ክንዕቆ የብልና ግራጁዌት ምስ ገበርኩም ምስ ተመረቅኩም ንባዕሉ ተወረቀት ንሕና ይኮንና ንበኩም ካብኡ ተሰሪሑ ይዝመጽእ ብድሕሮ እንታ ክትገብሩ ትኽእሉ ኢኹም ክትቅጽሉ ትኽእሉ ኢኹም ማለት እዩ ኣነ ኣይ ሪመምበር ምስ በዓል ሻም ክንማሃር ከለና ብጣዕሚ ዝልውጠካ ትምህርቲ ስለዚ ቶም ግዜ ዘለና ንኽእል ተዘይምለጠኩም ብላነ ስለዚ ሶሙን ዝዕድል ኣለና እቶም ዘይተመዝገብኩም ክንምዝግበኩም ንኽእል ኢና ማለት ስለዚ ዝመጽእ ሶኒ على 31 ወርሕ 1 2022 ቤት ትምህርቲ ክጅምር እዩ ማለት እዩ ተራራሪና ገሌና ናይ ኤቤኔዘር እዩ ዝመስለና ንሕና ዘዳሎ ናይ ኩሉ ማኑዋል እቲ ኤግዛም ከይተረፈ ካብቲ ቤት ትምህርቲ ዝመጽእ ንሕና እንዳተርጎምና ጥራይና እንታይ ንገብር ንምህር ስለዚ ቶም ትኽእሉ ክትምዝገቡ ብምሕረት ኣምላኽ ንሓተኩም ማለት እዩ ኣምላኽ መስገን ሎማዓንቱን በቃል ዘካፍለና ኣገልጋሊ ሻምበል ሓውናይ ከመይ ጌርና ኢና ንዕድሞ for the sake of social distance. Okay, أملاك مسكن كم يحديركم كل كلامي مصحف قدس نشتي ناب حدي صاحبه أب ترز لا مسلني okay أملاك مسكن مصحف قدس انتهي دبل قالالو يوسف زي فلت ولدو ما تنسيلو بعد أبو شغلة خلاص أبتوش تنيرة مالتيو تيجي قويت هاي باركن بس كانوا على أبو شتولتو أنسبات يسي أزي وحد سماتي 1 2 3 4 5 6 ما كاشي دش أملاك مسكن أيوة حكي أركب لنا نيرة أنا بابل سالون بحسان يرنا أنا أملاك مسكن قويت هاي باركن زي بيتن ينعان مالتي بوزح ጸጋ ዘገልግላ ዝነበራ ከምዚ ምሻሎ ብዓቢና እግዚአብሔር ጸጋ ዘገልግሉ ዝነበሩ ሰባት ከም ኣኸልካ ኸዱ ኸለውሲ እንታይ ይኸውን ገለትል ምሽ ኣምላኽ ርስዖ ማለት ግን እግዚአብሔር አለ ቦቱ በዓል ቲጂ ሮዛ አበባ ከዳኸላ ኹም ባህል ነይሩ ማለት እዩ ምክንያቱ there was a lot of grace ናይ ኣምላኽ ጸጋ ኣብአን ነይሩ ነቲ ማሕበር ጠቅም እንደገልግላሉ ዝነበረ ኣምላኽ ዝሃበን ስለዚ ግን ትዕዩ ኣምላኽ ክሳብ ሕጂ ቀፂሉሎ ማለት እዩ ኣነ ክመጽእ ከለኹ ሳተን ከዳኸላ ኣነ ሽዑብ ጎይታ ቆልዓ ነይረ ማለት እዩ እግዚአብሔር መስገን ስለዚ እግዚአብሔር ኡሙን መኻኑ ክንዝክር ሰናይ እስከ ንኽብር እግዚአብሔር ኣምላኽ ቤት ኣምላኽ ቆይመን ስለ ዘሎ ኣብ ዘሎ የገልግላ ከም ዘሎ ያዛእምን እስከ እግዚአብሔር ክብር ሃቦ ስልየን ኣምላኽ መስገን
እግዚአብሔር ይመስገን ጎይታ ይባርክን ዌልካም እንራኸቢና ዳሕራይ ማለት አምላኽ ይመስገን ሎማዓቲ መጽሐፍ ቅዱስና ኣብ መጽሐፍ ሮሜ ምዕራፍ 13 ክንግንጽሊና እሞ ኩላትና ናይ እግዚአብሔር ቃል ክንርኢና ሎማዓቲ ንሪኦ ክፍሊ መጽሐፍ ቅዱስ ዝሁቦ አርእስቲ ኸኣነ እንታይ ዝብል አርእስቲ ይበ ኣለኹ ንስልጣና ዘይግዛእ ንኣምላኽ እዩ ዝጻረር እንታይ ኢለ ስለዚ ናይ እግዚአብሔር ቃል ክንርኢ ከለና ብዛዕባ ደጋፋይ ብዛዕባ ተቃዋማይ ገሊኩም መቀዳይ ተንኪፈኝ ረፍት ሓደ ስብከተይ ብዛዕባ ይኮነን ብዛዕባ ናይ እግዚአብሔር ቃል እንታይ ብል ብዛዕባ ቶም ኣብ ስልጣን ዘለዉ ሰባት ይጸብቁ ይኽፍኡ ሕያወት ይኹኑ ክፉኣት ይኹኑ ጨካናት ይኹኑ ሰናያት ይኹኑ ብዘይ ታይ ዝበሃል ማለት ብዘይ ኮንሲደሬሽን እግዚአብሔር ንስልጣናት ክንግዛእ ከም ዘለና ነጊርና ኣሎ አክቹዋሊ ቶም ነዚ ጻሕፉ ሰባት ኣብ ትሕቲ ጨካናት መንግስታት ዝነበሩ ሰባት እዮም ነይሮም ስለዚ እግዚአብሔር ዝተዛረበ ቃል ንዓና ከም ተዛረበና ኣሚንና ኢና ንእዘዞ ማለት እዩ መንዩ ኣብ ቤተ መንግስቲ ዘሎ ብዘይገድስ ኢየሱስ ግን ጎይታ እዩ ኣሜን ቤተ መንግስቲ ዘሎ ሰብ ጥዑይ ክኸውን ይኽእል ሕሙም ክኸውን ይኽእል ጽቡቕ ክኸውን ይኽእል ክፉእ ክኸውን ይኽእል ሰናይ ክኸውን ይኽእል ክፉእ ክኸውን ይኽእል ግን ኢየሱስ ግን ጎይታ እዩ ናይ ነገስታት እስከ በልዎ ኣምላኽ ይመስገን ናይ ሓደ ንጉስ ኣይኮነን ኢየሱስ ናይ ኩሎም ነገስታት ምድሪ ንጉስ he is the higher authority ኣምላኽ ይመስገን ሮሜ 13 ክንንብብና ሞኒ ሽዑ ክሳብ ጥቕስ 7 ሽዑ ናፍቲ ቃል ኣምላኽ ክንከይድና ጸሊና በኣምላኽ ዘይኮነ ስልጣን የልቦን እቶም ዘለዉ ስልጣናት ከዓ በኣምላኽ ተሰርዑ እዮም ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዛእ እዩ ኣብ ልዕሊኡ ስልጣን ዘለዎ ይገዛእ እዩ እስከብኑ ይገዛእ እዩ ኦኬ ስለዚ ከዓ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወም እቶም ዝቃወሙ ድማ በዓላቶም ፍርዲ ክቕበሉ እዮም እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን ነቲ በዓል ስልጣን ከይትፈርሆ ዶ ትደሊ ኢኻ ንሱ ንሰናይ ካኢሉ ኣገልጋሊ ኣምላኽ እዩ እስካ ኣገልጋሊ ኣምላኽ ይበሉ ወላቶም ጨካናት መራሕቲ ኣገልገልቲ ኣምላኽ እዮም ገርሚ ኣገልጋሊ ኣምላኽ እዩ ንሱ ንሰናይ ካኢሉ ኣገልጋሊ ኣምላኽ እዩ ሰናይ ግበር ንሱ ክንእደካ እዩ እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባሪ እከይ መቕጻዕቲ ዘምጻሉ ፈዳይሕነ ስለ ዝኾነ ሰይፊ ንኸንቱ ኣይዕጥቕን እዩ እሞ ፍራህ ስለዚ ከዓ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግባኣኩም ስለ ፅሬት ሕልናኹም ኢልኩም ይብለና ኣሎ ኣምላኽ ይመስገን ገላዊ ኣምላኽ እዮም እሞ በዚ ተግባር እዚ ከየኮሩ የገልግሉ ኣለዉ ስለዚ እውን ኢኹም ግብሪ እትውህቡ ዘለኹም እምበኣርስ ግብሪ ንዝግብኦ ግብሪ ተጎ ንዝግብኦ ተጎ ፍርሃት ንዝግብኦ ፍርሃት ክብረት ንዝግብኦ ክብረት ንኹሉ እቲ ዘዝግብኦ ሃብዎ ኣብ ካልኣይ ጴጥሮስ ኣብ ቀዳይ ጴጥሮስ ምዕራፍ 2 ድማ ክንከይድ ኢና ቀዳይ ጴጥሮስ ምዕራፍ 2 ቀዳይ ጴጥሮስ ምዕራፍ 2 ካብ ጥቕሲ 11 ዘሎ ቃል ድሕራን ቢብናዮ ተመሃሳሊ ሓሳብ ኣሎ ጴጥሮስን ጳውሎስን ክልቲኦም ኣብዚ ሓሳብ እዚ ተሰማሚዖም ክዛረቡ ከለዉ ኢና ንርኢ ማለት እዩ ካብ ጥቕሲ 11 ምዕራፍ 2 ቀዳይ ጴጥሮስ ኣቱም ፍቁራተይ ከም ኣጋይሽን ስደተኛታትን መኽረኩም ኣለኹ ኣብቲ ምስ ነፍሲ ዝዋጋእ ስጋዊ ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቁ እቶም ከም ገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኩም ርዮም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእከል ኣህዛብ ኣካይደኹም ኣፀብቑ ከምዚ ሰናይ እናገበርኩም ዕሽነትቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ ከምዚ ሰናይ እናገበርኩም ዕሽነትቶም እንታይ ዘይፈልጡ የስ ዘይፈልጡ ፍቓድ ኣምላኽ እዩ እሞ ነዚ ኣብ ልዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቐዝዑ ንገበርቲ ሰናይ ክንእዱ ካብ ኣምላኽ እተላእኩ መኳንንቲ ካብ ኣምላኽ እተላእኩ ዝገበሉ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ ከም ውፃት ሓራ ከም ኣገልገልቲ ኣምላኽ እምበር ከምቶም ነቲ ሓርነሲ መገሎ ክፍኣት ዝገብርዎ ኣይትኹኑ ንኹሉ ሰብ ኣኽብሩ ሕውነት ኣፍቅሩ ንኣምላኽ ፍርህዎ ንንጉስ እንታይ ኢሉ ኣኽብርዎ ስለዚ ናይ እግዚኣብሔር ቃል እዩ ኣሜን ኣቦና እግዚኣብሔር ብስሜ ስለመስግነካ ኣለና ስለዚ ግዜ ዝተመስገን ስለዝሃብካና ዕድል ንመስግን ኣለና ስለዝሃብካና እግዚኣብሔር ህይወት ስለዝሃብካና ምሕረት ስለዘብዛሕካልና ፀጋ ኩሉ ነመስግነካ ኣለና ስለዚ እዋን እዚ ተመስገን ሕጂውን እግዚኣብሔር ደገ ቃልካ ክትከፍተልና ንፅልይ ኣለና መኽፋት ቃልካ የብርህ እዩ ነገርታት ድማ ምስትውዓል ህብ እዩ ደገ ቃልካ ይከፈተልና
ካብ ቃልካ ተማሂርና እግዚአብሔር ብግርህና ወሲድና ሰሚዕና ኣብ ህይወትና ድማ እግዚአብሔር ብምእዛዝ እነስመረካ ውሉድኩም ኮነልካ ሓይሊ ክልቀቀልና ጸጋ ክልቀቀልና ንጽልይ ኣለና ስለትገብሩ ሁሉ ጽቡቕ ወንመስግነካ ኣለና ብጎይታና መድኃኒናን ኢየሱስ ናዝሬታዊ ሽም አሜን አምላክ ይመስገን ሮሜ ምዕራፍ 13 ምስ ቀዳይ ጴጥሮስ ምዕራፍ 2 ካብ ጥቅስ 11 ርኢና ያለና ማለት ከመይ ክልቲቱ ሓሳብ ተማሃሳል ምዃኑ ማለት እዩ ሮሜ ምዕራፍ 13 ኣብ ሰለስተ ክፋል ክንከፍሎ ንኽእል ኢና ነቲ መጽሓፍ ነታ ምዕራፍ ሰለስተ ክፋል ኣለዋ ተቀዳመይቲ ክፋል ካብ ጥቅስ 1 ክሳብ ጥቅስ 7 ዘላ ብዛዕባ ንስልጣናት ምግዛእ እዩ ዝዛረብ ማለት ስለዚ ካብ ጥቅስ 1 ክሳብ ጥቅስ 7 ብሓደ ቃል ከነጠቃሎ ንድሕር ኮይና ወይ ክንገልጾ ተገዛእ ዝብል ሓሳብ ኣለዎ ማለት ተገዛእ አክቹዋሊ እዚ መቀጸልታ ናይቲ ጳውሎስ ካብ ምዕራፍ 1 ክሳብ ምዕራፍ 11 ዶክትሪናል ነገር እቲ ምሁሮ ማለት እዩ እቲ መንፈሳዊ ምሁሮ ምህር ምስ ጸንሐ ካብ ምዕራፍ 12 ግን ናብቲ ግብራዊ ናብራ ክርስትና ምስ ኣተወ ሽዑ ምዕራፍ 13 እዞም ሓሳባት እዚኣቶም መቐሚጡሎ ማለት እዩ ቀዳማይ ክፋል ምዕራፍ 13 ካብ ጥቅስ 1 ክሳብ 7 ዘሎ ጽሑፍ እንታይ ዝነግረና ክንግዛእ ከም ዝግባአና ነግረና ብምግዛእ ንኣምላኽ ተዋሂበ ዝብል ሰብ ምዕራፍ 12 ጥቅስ 1 2 نعم سجاهم نعم لا خياون كدوسنا بهذا بالمسائل كيركم كتقربوا بمحرة أملاك معدوكم مالهم ديلنا مش كأو مستوى همنا نعم لا تواهي بإيه مسبلنا حدا خبت فقد أملاك انتهي مسلكم حدا خبت بهذا بالفقد أملاك سنة يزخون فقد أملاك أبسلت أن نزلوا سبات أملاك كم سرع مفلتنا كنجزا حدا خبت قصي شمنته كسبت قصي عسرت زلقان بمفكار كن ملالس نقرنا بفقري كن ملالس نقرنا مالتي ስለዚህ ኣብዚ ዓለም እዚ ኣኸን ነብር ከለና ምስ ኩሉ ሰብ ይዝብለና ምስ ኣመንቲ ጥራሕ እዚ ኮነሲ ምስ ኩሉ ሰብ እንተላይ ምስቶም ኣደገ ዘለው እንተላይ ምስ ኣሕዛብ ብምንታይ ክንነብር ብፍቅሪ ስለዚህ ንሕና ናይ ፍቅሪ ሰባት ኢና ኣባና ፍቅሪ ዝብል ቃል እዩ ዘሎ ኣብ ኣማኒ ናይ ጽልእ ዝበሃል ቃላት የብልና የለን ከምኡ መጽና ኣፍት ዲቴል ምስከና ማለት እዩ ካብ ጥቅሲ 11 ክሳብ 14 ዘሎ ከዓ ምስቲ ናይ ዓለም ሲስተም ፋይት ግበሩ ብለና ተቃለስዎ ብለና ማለት እዩ ስለዚ أو تمودات فلان الحريان وقيتنا يسوع كريستوس ده اللبس وأمبر نتحالي السجاس من على تمنيت أي تجبروا كم تقص 10 سنة الحرينة كم بمعلتقن عنان الملالس بقايلان مستنا يكونن بمنزرن عبدالنا يكونن ببعثن كن أنا يكونن نبل نجرنا وسلزي نتعلم على السيستم نتني عالم أكيدا نتجبروا تقاوموا تقالسوا fight against it بنابر إز بزروا يكونن نتني عالم لايف ستايل تجبروا كننوا بكايدهم أنصاروا توبلوا بكايدا اوكي ابسل استغفل مالتي تمصعت معرف اندحرينا مالتي اذن ما عتل اني نزلنا حساب جن باملاح زي كون سلطان يلبون وتم زلو سلطانات كا باملاح تسرعوا يوم نفس وقف نتاب العلي سلطان زلو يجزايو يبل قال املاح مالت حجي نزا صحفت زي انا ذا طقس زي بزحات انا مصحف قرص ليقانتي بزح مصحف ريفر تقبر كلها انت يمدلوا زي كواليفايد يكون سنتنس يابلوا مالتي زي بقعت السنتنس يا مالتي زي نخمي عينت سباتي تجوز لنا زل املاح اي مثلا املاح يفتح املاح كنسو እግዚአብሔርኒ ሓርነት املاح كنسو ነቶም ጨቆንቲ ነቶም ባሪያ ገይሮም ዝገዙኻ ነቶም ብዙሕ ክፉ ነገር ዝገብሩ ነቶም አንጻር املاح ሕግዝ ዝሕግጉ ነቶም ንሰበቃሉ ብዙሕ ክፉ ነገር ዘገድዱ ወላ ንዓታቶም ይገልጽ ጽሑፍ እዚ ካብ ዝገርመኩም ነገር ነቶም ሕያወት ሰባት ጥራሕ ተገዝኡኻ አይበለን ጽሑፍ እንታይ አይበለን ጽሑፍ ስለዚህ እንኳን አንኳሊፋይ ሰንተንስ ብሎ ማለት ብቁ አይኮነን ግን ትእዛዝ አምላኽ ስለዚህ አው ተዋሂብ ዘለኻን ከም ትእዛዝ ተአምበር ከም ሪእቶ ትህበሉ ከም ኦፕሽናል አይኮነን ማለት ከም ትእዛዝ ይተቀምጥ ዘሎ ከም ትእዛዝ ስለዚህ ኢትስ አ ኮማንድ ትእዛዝ ምዃኑ ክንርኢ ኢና ማለት እዩ ቀዳማይ ፕሪንሲፕል አው ተቀምጥሎ ማለት ቀዳማይ ፕሪንሲፕል እንታይ ድብል ስልጣን በአምላኽ ዝተሰርዐ እሞ ተገዛእዮ ድብል ፕሪንሲፕል አሎ ቀዳማይ መትከል ተቀዳማይ መትከል አው ዘለማት ዘይስበር ዘይጣሐስ ሕጅ መበገሲና ሓድሽ ኪዳን ንብገ ዘለና ድሓር ብሉይ ኪዳን ከይና ሪፈር ክንገብር ማለት እዩ ከምኡ ምዃኑ ናይ እግዚአብሔር ስርዓት ከም መጀመርታ ከም ዝነበረ ከምኡ ኮይኑን ከም ዝቕጽል ክሳዕ መወዳት ዓለም ከምኡ ኮይኑ ከም ዝኸይድ ክንርኢና ማለት እዩ ግን መበገሲና ኣብ ሓድሽ ኪዳን እዚ ነገር ዘሎ እዞም ሰባት እዚኣቶም ጴጥሮስን ጳውሎስን ክልቲኣቶም እንኳን ግዳይ ናይ መንግስታት ሮም ዝኾኑ ሰባት እዮም መወዳታ ህይወቶም ብናይ ነገስታት ትእዛዝ ብናይ ነገስታት ኣብ ልዕሊኦም ዝተወሰነ ኣዋጅ እንታይ ዝገበሩ ህይወቶም ንጎይታ ለተዛኣምኑ ጎይታ ክብሉ ሕሊፎም ዝሃቡ ህይወቶም ንሓደጋ ዝሃቡ ብናይ ስጋ ዘራርባ ይዛረብ ዘለኹ ማለት እዩ
ግን ህይወቶም ናብ ክብሪ ክሳገር ምእንቲ ነቲ ዝኣመኑሉ ነገር ዝቆሙ ግን ካብ ነገስታት ብዙሕ ተጻርሮ ዘጋጥሞም አንጻር ነገስታት ግን ሓንቲ ክፍእቲ ነገር ኣይጽሓፉልናን ኣይጸለዩን ብዛዕባኦም ክፉእ ነገር ክሓስቡ ከለዉ ኣይንርኢን ኢና ብዛዕባኦም ጸምጸሎትን ክሕዙ ከለዉ ኣይንርኢና ንክፉእ ነገሮም ማለት እዩ እንታይ ዳ ንኸምዚኦም ዓይነት ሰባት ተገዙ ስለዚ ንሳቶም ዝነበሩ ስርዓተ መንግስቲ ብጣዕሚ ክፉእ መንግስቲ ነይሩ ጨካን መንግስቲ ነይሩ ናይ ሮማውያን መንግስቲ ትማሊ ምስ ቴስን ዛረብ ነርና ማለት እዩ ኣብ ትሕቲ ናይ ሮም መንግስቲ እዚ ሰባት ቁጥሪ ባሮት ብጣዕሚ ብዙሕ ነይሩ ባርነት ከም ናይ ሮም መንግስቲ ገይሩ ዝበዝሓሉ ዘመን ምቸም ኣይነበረን ክትብል ትኽእል ኢኻ ማለት እዩ ብዙሓት ሰባት ባሮት ነይሮም ማለት እዩ ሓደ ሮማዊ ሃብታም ሰብ ናብ ሓደ ፓብሊክ ቦታ ክመጽእ ከሎ ብውሕዱ 15 ዝኾኑ ባሮት ተሰንዮም ወይ ዝኸይድ ነይሩ ማለት እዩ ሓደ ሰብ ክንደይ ባሮት እውን ከም ዝነበረ ክነግር ደልየ ሓፈሻዊ ፐርሰንቴጅ ክትሪኦ ከለኻ ክሳብ 100 ክፍለ ዘመን ክሳብ 100 ተቀዳማይ 100 ክፍለ ዘመን ንብሎ ማለት ተቀዳማይ ክፍለ ዘመን ንብሎ 100 ዓመታት ክሳብ ግዜ ተክሳዕ ዝውዳእ ኣብ ትሕቲ ናይ ሮም ግዝኣት ካብ 30 ክሳብ 40% ባሮት ነይሩ ካብ 100 ሰብ 30 ሰብ ባሮት ማለት እዩ 40 ሰብ ባሮት ማለት እዩ ብጣዕሚ ብዙሕ ባርያ ዝነበሩሉ ድማ ባርነት ኣብ ግዜ ሮማውያን ባርያ እንድሕር ኮይኑ ሓደ ሰብ ንድላይ እዮም ዝጥቀሙሉ ነይሮም ንድላይ ንመዘናግዕ ዝጥቀሙሉ ብስቅያት ናይቶም ባሮት ይዘናግዑ ንባሮት ናብ ኣናብስ እንዳደርበዩ ንባሮት ንኻልእ ተፈላለየ ካልእ ናይ ስጋዊ ርውየት ብዙሕ ዓይነት ከም ዝኣምሰለ ጽዩፍ ዝኾነ ነገራት እናገበሩስ መዘናግዒ ይጥቀሙሎም ነይሮም ከምዚ ዓይነት መንግስቲ ነይሮም መንግስቲ ሱጥራይ ከኣክል ግብሪ ኣብ ልዕሊ ህዝቢ ብዝፀዓኖ ግብሪ ብጣዕሚ ከቢድ ዝኾነ ጾር ዘጽውር ዝነበረ መንግስቲ ዋላ እስራኤላውያን ማለት እዩ ካብታቶም ሓደ መግለጺ ኮይኑ ንረኽቦ ዘክዮስ ኣለና ሐዋርያ ማቴዎስ ጻሐፈናውን ሱን ተጋዊ ነይሩ ተጋዊ بعين አይሁዳውነት بعين ሃይማኖት አይሁዳውነት ተጋዊ ማለት ነሞዳት ኃጢአት ዝቆጽር ነይሩ ስለዚህ ሓደ ፈሪሳው እንዳበለ ጎይታ አነጻጽሩ ክዛረብ ኮሎሪና ያለና ማለት ስለዚህ 4 ዕጽፊ ክሕስ ይክሳዕ ምባል ዝኸዱ በዓል ዘኪዮስ ብሆሙ በአዝዩ ጨካን ዝኾነ ዓይነት ናይ ታክሴሽን ሲስተም ናይ ግብሪ ምእካብ ከም ድላዮም ነቲ ሓደ ብዙሕ ይምጾ ነቲ ሓደ ሸለል ብሎ ገለ አዳለውቲ ብዙሕ ኃጢአት ዓይነት እንዳገበሩ ዝኣከብዎ ከሃብቲ ፋይናሊ ናብ ክርስቶስ ክመጽእ ከሎ በዓሉ ጎይታ ዓማጺኻ ኸይበሉ ጎይታ ብዙሕ ገንዘብ ከምዚ ጌርካ ኣኻዕቢት ካለኻ ብዓመጽ ገንዘብ ኣኻዕቢት ካለኻ ገለ ኸይበሎ በዓሉ ዝዓመጽ ኮንትሮል 4 ዕጽፍ ጌር ክሕስ ይሉ ክንሳሕ ከሎ ናይ ባሕቂ ንስሓ ማለት ካሱ እዩ ማለት እዩ ብግብሪ ዝርአ ፍረ ዘለዎ ንስሓ ክንሳሕ ከሎ ስለዚ ድማ ነዛ ቤዛ ምድሓን ኮነላ ክበሃል ከሎ ርኢና ኣለና ማለት እዩ እንታይ ክብል ደልየ ሓያል ዝኾነ ግብሪ ኣብ ልዕሊ ህዝቢ ዝጽዕኑ ዝነበሩ መንግስታት እዮም ማለት እዩ ኤቨር ሲንስ ዝኾነ ንጉስ መንግስቲ ዝህልወሉ ግዜ ሓደ ካብቲ ህዝቢ ዝገዝኣሉ ግብሪ ብምኽባድ ሰት ከብረ እንድሕር ደልዩ ግብሪ የብዛሓሉ ሮማውያን ግን ስጥራይ ደይኮነ እንተላይ ንሰባት ባሮት ገይሮም ዝገዝኡ ዝነበሩ ኣብ መጽሓፍ ቅዱስና ብዙሓት ባሮት ዋላ ናብ ጎይታ ዝመፁ ሃርያ ጳውሎስ ጽሕፈለን ከሎ ከምዚ ኢልዎም ኣሎምሽ ባርያ ካለኻ ዲኻ ትፀዊዕ ኢኻ ፀገም ዝበሃል የለን ብክርስቶስ ውፅእ ሓርያ ኢኻ ጎይታ ካለኻ ዲኻ ትፀዊዕ ኢኻ ዘለኻ ፀገም ዝበሃል የለን ክርስቶስ ጎይታ ምዃኑ ዘክር ጎይታ ኣለካ ስለዚ ኣዚፍ ናይ ሞዳታ ጎይታ ከም ዝኾንካ ኣይምሰልካ ከምኡ ጌርካ ንሰባት ብጭቆና ኣይትግዛእ ዓይነት እንዳበሉ ክዛረቡ ከለዉ የርኤና ኣሎ ስለዚ ነቶም ባሮት ኮይኖም ናብ ክርስቶስ ዝመፁ እኳ ሕጂ ናብ ክርስቶስ መፂኹም ኢኹም እሞ በቃ ውፅኣት ሓርያ ኢኹም ስለዚ ነቲ ባርያ ገይሩኩም ዝነበረ ሰብ ተቃወሙ ሬዚስት ገለመለ ዝብል ዓይነት ጽሑፍ ኣይፀሓፉም በዓል ጳውሎስ ሳብሚት እንዳበሉ ጽሒፎምና ኣለዉ ማለት እዩ ክጠቕመና እዩ ብፍላይ ንዓና ከም ኤርትራውያን ጠቕመና እዩ ናይ ኤርትራ ቤተ ክርስቲያን ኣብ ክልተ መቂልዋ ዘሎ እዚ ዓይነት ነገር እዚ ኣብ ቤተ ክርስቲያን ዘይመሃር ስለ ዝኾነ እዩ ማለት እዩ ኣባና እኳ ዳሓይና ጎይታ ይመስገን ጎይታ ረዲእና ኣሎ ክሳዕ ሕጂ ማለት እዩ ግን ኣብቲ ካልእ ዓለም ክትሰምዕ ከለኻ ተቃዋሚ ዲኻ ደጋፊ ዲኻ ታርጋ ይልጥፍልካ ማለት እዩ ተቃዋምን ደጋፍን ክትኮን ኣይትፀውዓኻን ክርስቲያን ብዛዕባ ኣብ ምድርን ዘለዎ መንግስታት ክቃወም ኮነ ክድግፍ ኮነ ኣይተፀውዕን ንሱ ንሓንቲ መንግስቲ እዩ ዝነብር ግን ነታ መንፈሳዊት መንግስቲ ክነብር ከሎ ነቶም ኣብ ምድሪ ዘለዎ መንግስታት ግና እናተገዝአ ይነብር በካይድኡ ንልቦም ይረትዖ ብፍቅሩ ንክርስቶስ ነቲ ናይ ነገስታት ንጉስ ዝኾነ ኣብ ልቢ ነገስታት ከእትዎ ዝፅዕር ክርስቲያን ሳክሰስፉል ክርስትና ነቢርና ክንብል እንድሕር ኮይና ኣብ መወዳእታ እቶም ነገስታት ንብሎም እቶም ክፉኣት ንብሎም ብጎይታ ክማረኹ ክንገብር ከለና እዩ ማለት እዩ ብጎይታ ክማረኹ ንገብሮም እናተቃወምና ኣይኮነን እቲ ወንጌል ዝጠልቦ ህይወት ክንነብር ከለና ንዕኡ ክንነብር ክንመርጽ ከለና ሓደ ካብኡ እዚ እዩ ማለት እዩ ኣምላኽ ይመስገን ኣብ መዝሙር ዳዊት ምዕራፍ 62:11 እንታይ ኢሉ ስልጣን ኢሉ ኣምላኽ ጽሓፉ ይኹም ዝጠቕስ ሓራይ ስልጣን ናይ ኣምላኽ ምዃኑ ኣምላኽ ሓንሳእ ተዛረበ ስልጣን ናይ መን እዩ
ስልጣን ናይ መን እዩ ናይ ኣምላኽ እዩ ኢሉ ኣምላኽ ሓንሳእ ተዛረበ ክልተ ሰዓት ከዓ ሰማዕኽዎ ኢሉ ስለዚ ስልጣን መበገሲኡ ኣምላኽ እዩ መጽሐፍ ዳንኤል ምዕራፍ 4:17 እንታይ ኢሉ እቶም ህያዋን ሲ እቲ ልዑል ኣብ መንግስቲ ሰብ ከም ዝመልኽ ንዝደለየ ከዓ ከም ዝመልኽ ከም ዝሁቦ ኣምላኽ ናይ ነገስታት መላኺ ምዃኑ ይረዳእዮም ኣይረዳእዮም ንኣምላኽ ኣፍልጦ ይሃብዎ ኣይሃብዎ ዓልወኛታት ይኹኑ ኣምለኽቲ ጣዖት ይኹኑ ጥዑያት ይኹኑ ብዘይገድስ እግዚኣብሔር ናብቲ ቦታ ትምፅዎም ዘሎ እግዚኣብሔር ድማ ይድመልኩም እግዚኣብሔር ካብ ዝመደበሎም ሰዓት ሓንቲ ሰከንድ ክሓልፍ ይግሎም ነገሳት እግዚኣብሔር ከመደበሎም ከዓ ናብ ስልጣን ክመፃ ይክእሉን እዮም that's what the bible teaches መጽሐፍ ቅዱስ ኮሚዝ ምህር ማለት እዩ ኣብራ ዮሐንስ ምዕራፍ 13 ዋላብቲ መወዳእታ ዘመን ክዛረብ ከሎ ቃል ኣምላኽ እንታይ ኢሉ ካብ ተሳሓ 5:6 ዘሎ ግርም ብለና ኣነ ማለት ቃል ከምብዎ ከለኹ ቃል ትዕቢትን ጸርፍን ዝዛረብ ኣፍ ከዓ ተዋህቦ ብለና ተዋህቦ መን ይዝህቦ ዘሎ መን ይዝህቦ ዘሎ ተዛረቡ እምበር በርባዓን ክልተን ወርሒ ግብሩ ክገብርውን ምልኪ ተዋህቦ ምልኪ አውቶሪቲ ተዋህቦ ብለና እግዚአብሔር ሓደ ካብቲ ናይ እግዚአብሔር ዲቫይን ጃጅመንት ኤክስኪዩት ዝገበረሉውን ስለ ዝኾነ ኣብቲ መወዳእታ ማለት እግዚአብሔር ከምዛ ዓይነት ክፉ ነገር ንክገብሩ ሲ ስልጣን ሂቡ ምልኪ ሂቡ ብለና ኣሎ ወላ አንጻር ኣምላኽ ንዝዛረብሉ ኣፍ ከይተረፈ ይገርም ኮይ እግዚአብሔር ነቲ ሓንሳ ዝሰርዖ ስርዓት ሰብ ብዘይ ምፍላጥ ዋላ አንጻር ኣምላኽ እንተተሰለፈሉ እግዚአብሔር ነቲ ሓንሳ ዝሰርዖ ስርዓት ኣይልውጦን እዩ እግዚአብሔር ሰለስተ ኢንስቲትዩሽንስ ኣብ ምድሪ ኢንስቲትዩት ገይሩ ከም መጀመርታ ማለት እዩ ሓዳር መንግስቲ ቤተክርስቲያን ኣይቀየሩን እዮም እዚኦም ሳዕ መወዳእታ ኣውፅሉ ማለት እዩ ጥቕስ 7 እንታይ ይብል ምስቶም ቅዱሳን እውን ውግእ ክገብርን ክስዕሮምን ከዓ ተዋህቦ ዋት ምስቶም ቅዱሳን ተዋጊኡ ክስዕረና ሲ እግዚአብሔር እንታይ ሂብዎ ክስዕር ሂብዎ ኣብቲ መወዳእታ ዘመን ዝኾኑ እዚ ኣብ ልዕሊ ኩሎም ዓሌታትን ህዝብን ቋንቋታትን ኣህዛብን ድማ ምልኪ ተዋህቦ ትናይ ፀረ ክርስቶስ ምልኪ ተዋህቦ ኣብ መወዳእታን እግዚአብሔር መፅኡ ነዚ ኩሉ ዝሃቦ ምልኪ ግን ዝሕድገሉ ሰዓት ካሎ ብመን ተዋሂብዎ ንሓይልና ዝኩሉ ተዋሂብሉ ዘለና በኣምላኽ ኣምላኽ እግዚአብሔር ንምንታይ ዕላማ ኾኑ ሂብዎም ኢልና ክንሓስብ ሰናይ እዩ ነቲ ፍቃድ ኣምላኽ ከነለለዮ ፅቡቕ እዩ እንተዘይኮነ ግን እግዚአብሔር ከም ዝህብ ይነግረና ኣሎ ማለት እዩ ኣብ ሮሜ ምዕራፍ 9:17 ብዛዕባ ፈርዖን ክዛረብ ከሎ ፈርዖን እቲ ንህዝቢ ኣምላኽ ብባርነት ገይሩ ብጭቆና ገይሩ ዝገዝእ ዝነበረ ማለት እዩ ከምቲ ዓንተይ ዝበልናዮ ማለት እዩ ዮሴፍ ዘይፈልጥዎ ሎ ምስተንሰሲ ኣብ ግብፅ ንዘመሩ እስራኤላውያን ዮሴፍ ክመጽእ ከሎ ዮሴፍ ኣክቹዋሊ ባርያ ኮይኑ መጽኡ ብዘይ ገበሮ ንጽድቅ ተጠው ስለ ዝበለ ተኣሲሩ ካብኡኻ እግዚአብሔር ብዝሃቦ ጥበብን ፍልጠትን ፍትሕን ሕልም ናይ ምፍታሕ ክእለትን ከኣኒ እግዚአብሔር ነዚ መደበሉ ናይ ንግስነት ተቀዲሙ ብሕልሚ ዘርአዮ ክስገደሉ ከሎ ዘርአዮ ሕልሚ እግዚአብሔር ክውን ገብርካ እናቱ ሜካኒዝም ነይሩ ኣምላኽ ናቱ መገዲ ነይሩ እግዚአብሔር ስለዚ ፋይናል ከኣኒ ንጉስ ፈቲሑ ኣልኣኹ ልኢኹ ኣፍትሑ ብለና መጽሐፍ ቅዱስ ስለዚ ገዛ ኣህዛብ ክኸውን ከዓ ሸሞ ብለና እግዚአብሔር ሸይሞን ዮሴፍ ኣብ ምድሪ ግብፅ ንጉስ ምስ ኮነ ንስድሩም ጽይዎም ንፈልጠይናቱ ስቶሪ ማለት እዩ መሰምጻኦም ግን በዚሖም ዮሴፍ ከዓ ኣቦታቱ ተኣኪቡ ብድሕሪኡ ዮሴፍ ዘይፈልጥዎ ምስ መፀ ነቦታትና ተተናኸሎም ኢሉ ስቲፋኖስ ክዛረብ ከሎ ብዛዕባ ታሪክ እዚ ማለት እዩ ምዕራፍ 7 ግብረ ሐዋርያት ማለት እዩ ጳውሎስ ሕጂ ምዕራፍ 9 ክዛረብ ከሎ እንታይ ብለና ብዛዕባ ፈርዖን ብዛዕባ ጨካን ዝኾነ ገዛኢ ንእስራኤላውያን ጻዕር እንዳገበረ ጻዕር እንዳብዝሐ ከይባዝሑ ኣወዳት እንድሕር ተወሊዶም ኣብ ኒል ክድርበዩ እንዳገበረ ከምዚ ዓይነት ጭቆና ኣብ ልዕሊ ህዝቢ ኣምላኽ ዝገብር ዝነበረ ሰብ ኣምላኽ እንታይ ብሎ ይብል እቲ ጽሑፍ ብለና ምዕራፍ 9:17 ሮሜ እቲ ጽሑፍ ንፈርዖን ሓይሌ ኣባኻ ከርኢ ስሞይ እውን ኣብ ኩሉ ምድሪ ክውረ ነዚኤ ኣንበርኩኻ ወይ ድማ ነዚኤ ዘተንሳእኹኻ ይብሎ ኣብቲ ናይ እንግሊዝኛ ገሊኡ ጽሑፋት I have raised you for this reason ነዚኤ ኣተንስእካ ብሎ ማለት እዩ እቲ ጽሑፍ ካብ ዘጻት ምዕራፍ 9:16 ይምጽዋ ኣብ ኮይና ንሕርኢናዮ ግናኻ ሓይሌ ከርእየካ ስመይ ድማ ኣብ ኩላ ምድሪ ምእንቲ ክውረ ብኡ ምኽንያት ኣንበርኩኻ ብሎ ኣብቲ ተንሳእኹኻ ብል ኣብዝኻ ኣንበርኩኻ እግዚአብሔር ንፈርዖን ዘተንስኦ ኣምላኽ እዩ ፋይናል ድማ እግዚአብሔር ንፈርዖን ዝተጻረሩኻ ኣምላኽ ባዕሉ እምበር ሙሴን ኣሮንን ተጻይሮም እዮም ብናቶም ነቲ ህዝቢ ካብ ዘለዎም ድንጋጽ እቲ ህዝቢ ባርያ ኮይኑ ዕዩ በዝሕሎ በቃ ጨካን ዝኾነ መንግስቲ ቆልዑ ብህፃናት ከለዉ ናብ ኒል ድርብያ ስለዚ ፍትሒ ከነውፅና እግዚአብሔር ኣምላኽና ናይ ፍትሒ ኣምላኽ ይገለመለ ኢሎም ብናቶም ኣውቶሪቲ ይኮኑን ከይዶም
كيتكم نهزبي كجلجلني لقاقو بلولي يلوم سمكوا خيدهم እግዚአብሔር ተአምላክ አይሁዳውያን አምላክ እስራኤላውያን ታይብለካ ለመስለካ نهزبي كجلجلني እንታይ ግበሮ لقاقو ብናይ መስልጣንም ዝኸድዎ ዘሎ ብናይ እግዚአብሔር ስልጣን ካፍታ አምላክ ዝበሎም ኣብ ስምዒት ኣትዮም ኮነ ሓሪቆም ኮነ ወላ ሓንቲ ነገር ኣይወስኹ ታግዚአብሔር ዝበሎም ባኣገርም እዮም ንፈርዖን ቻሌንጅ ገይሮም ስለዚህ ድማ ኢሉቦ 10,000 ዝቀያየር ነይሩ እግዚአብሔር ካሉ ብየትሮ ነይሩ ሞዳታ እግዚአብሔር ቦገሩ ክብር ክገልጽ ወንስ ይደል ስለዝነበረ ማለት ስለዚህ ንፈርዖን ንገዛ ህዝቡ ማለት ህዝብ አምላክ ባረት ገይሩን ዝገዛ ዝነበረ ሰብ አምላክ ይተንሲቦ አምላክ ከምዚኦም ዓይነት መራሕቲ ብቻ አይህብን እዩ ድብል ሰብ ሕጂ ብዙሕ እዚ ናይ ዲሞክራሲ ወለዶ ስለዝኾነ ማለት كقرمكم أفتنا ديمقراطية زبل حسابكم نعي ديمقراطية خوين السمعان نحاول هيد السمعان حتى يسمعون كاب ببين سلزو خنا نتنا هنمرس كاندلا وخان باس ديمقراطية عرفت الزمنية تزخونكم كلها ناسي أبحد نيجزابير حسابي ونبحد زمساكا نيجزابير حساب نحرت جزيها عرف هو نبير كات حلف تغليها هارب أولوس زعان نجس هذلنا أملاها تيموتيوس صحفه خلون تايلو كده تيموتيوس بعرف كنت صحار سبتقصي شو عات شو مونت لنا مالتي تعلامان تعجبابن كزارب كل ماتي كنت صار بعث تايل بلنا بارسي كتوكو خلهم قدم سلنا قصة سلما كان انت يقبر صولات لمنا مهللا مسكانا كجبر كرمه كله امعد الله يلو ازيلو ابقرمته كله سب كده حنا فلتت حق خبط حزبته املا እግዚአብሔር መድኃኒና ቅቡል ይጽቡቁ ይሉ እግዚአብሔር ሰናይ ዝብሎ ሰናይ ሰው ስለነገሳት ክትጽሊ ቤተክርስቲያን ክትእከብ ከላ ሓደ ናይ ቤተክርስቲያን ቀዳምነታት አውቶ አሚጥልና ለማት ጳውሎስ ይጽሒፍዎ ኣብ ትሕቲ ነገሳት ናይሮም ብዙሕ መከራት ጸግብ ዝነበረ ሰብ እዩ እዚ ክጽሕፈ ከሎ ንዑ ስለ ዘይተሰምዑ ይኮነን ዝስምዖ ካልኡ እግዚአብሔር ዝሓስቦ ሓሳብ እንግዱ ግን ንዑ መሐላልፍና ከይዱ ማለት ኮም ይኻድ ብሎ ለኻነ ኪኖት ዝስምዓና እዩ ናይ እግዚአብሔር ሓሳብ ንዓና አሜን ኪኖት ዝስምዓና ስለዚህ እግዚአብሔር ድብሎ ዳይ ሓቅ እምበር ስምዒትና ሞተላዋጥ እዩ ሙቆት ኮይኑ ሙቆት ኮይኑ ኢሉ ጃኬት ድርቢ ደበናት በፂኻ ቁሩ ኮይኑ ጃኬት ኮሚ ናትና ስታይ ቀያየር ማለት እዩ ሲምፕል ወሆም ኢና ንኸይድ ደቅ ሰባት ግን ብናይ እግዚአብሔር ሓሳብ ክንከይድ ንሕል መሪፅና ግን ሰናዩ ዘይላወጥ ህይወት ከዓ ክልወና ይድግፈና ማለት አምላክ መስከን ስቴብል ዝኾነ ላይፍ ክልወና አው ዛሬ ሁሉ እንታይ ድብል ምእንቲ ሃዲያ ታ ማሕበር ከተምልኽ ብለና ህዳት እንድሕር እንደልት ኮይና ስለ ነገሳት ክንጽሊ መጽሐፍ ቅዱስ ነገረና ፕሮቴስት ክንገብራ ይኮነ መጽሐፍ ቅዱስ ነገረና መጽሐፍ ቅዱስ ዲሞክራሲ ድበሃል ሐሳብ የለን ሪፐብሊካን ድበሃል ሐሳብ የለን መጽሐፍ ቅዱስ ለእግዚአብሔር ሐሳብ ይዘሎ ኣብ ክልቲኡ ስለ ዝቀየርካ ብጣዕሚ ሃገራዊ ስለ ዝኾንካ ወይ ድማ ብጣዕሚ ዲሞክራት ስለ ዝኾንካ ንሓደ ህዝቢ ዕረፍት ተምጻሊ ኸድብል ጽሑፍ የለና መጽሐፍ ቅዱስ ማለት መጽሐፍ ቅዱስ ዘሎ ሐሳብ ለእግዚአብሔር ሐሳብ ብምግዛእ ዝርከብ ህድአት ዝርከብ ሰላም ክንሪኦም ኢና ናይዞም ነገሳት እዚኣቶም ግን ስልጣን እንኳን ኣምላኽ ምዃኑ ግን አይ ዋንት ቱ ፐርስዌድ ዩ ንኹላትኩም ማለት ከእምነኩም ደለለኹ ኣነ ስልጣን ካብ ኣምላኽ ምዃኑ ገሊኦም ኣለዉ ዲኣሙ ኖ ሕጂ ገሊኦም ኣለዉ ጥቕሲ ተጣቕሱ ናይ ቃላት ገይም ገለ ፃወት ሰባት እንታይ ይብሉኻ ኖ ሞ እግዚአብሔር እኮ እግዚአብሔር ባይዘ ወይ ንግስነት ይደኣምን ብሉኻ ኦኬ ስለዚህ እዚኦም ግን ፕሬዚደንት እንዲዮም እዚኦም ግን ፕራይም ሚኒስተራት እንዲዮም ብምርጫ ገሊኦም ዝመፁ ዘለዉ ስለዚህ እግዚአብሔር ኣደይቦም ክትብለኒ ትኽእልኒ ሃገለ ምለብሉኻ ማለት እዩ ብምርጫ ይደይቡ ነቲ መራሒ ዝነበረ ሰብ ቀቲሎም ይደይቡ በዕልዋ መንግስት ማለት እየ ገይሮም ይደይቡ ብዝኾነ መገዲ ገይሮም ይደይቡ ክድይቡ ዝፍቀደሎም በአምላኽ እዩ ናብ ስልጣን ኮፍ ክብሉ ዝፍቀደሎም ብመን ይመስልኩም በአምላኽ ወላ ነቲ ንጉስ ቀቲሎም ይደይቡ በአምላኽ ግን ቀቲሉ ዝደየበ ግን ተቀቲሉ ክወርድ ምዃኑ ካነ መጽሓፍ ቅዱስ አንቢርና ኣሎ ማለት እዩ ኮሚግ እቲ ፕሪንሲፕልስ ግን ክትሓሳይክልኒ ኣብ ዳንኤል ምዕራፍ 2 ካብ ጥቕሲ 19 እንታይ ድብል ቃል ኣሎ ሽዑ እቲ ምስጢር ንዳንኤል ብራእይ ተራእየሉ ብዛዕቲ ናብ ኳ ነፃር ዝሓለሙ ሕልሞ ዝጨንቆ ነቶም ጠይባን ክፈትሕሉ ዘይከኣሉ ብዛዕባ ክዛረብ ከሎ ማለት እዩ ዳንኤል ጋር ኣምላኽ ሰማይ መስገኑ ምሳሌ ዳንኤል ድማ ከምዚ ኢሉ ተዛረበ ጥበብን ስልጣንን ናቱ እዩ እሞ ናይ ባዕለይ ጥበብ የብለይን ይብሎ ዳንኤል ካልእኸ ስልጣን እውን ናይ መን እዩ ናይ እግዚአብሔር እዩ ስም ኣምላኽ ካብ ዘለዓለም ንዘለዓለም ይባርኽ ንሱ ዘመናትን ወርሓትን ይለዋውጥ ንነገስታት ይስዕር ንነገስታት ከዓ ይሸይም ይብለና ንዝምር ኢና ሆም ኢልና ነገስታት ትሸይም ገለንሽ ክንዝምር ከልና ኣይነሰብ ብለልና ለዓራብና አብርሃም ስመጽሓ መዓል እዚኦም ምን ይኽግዝኦም ትብል ክትግዝኦም ኣለካ ሳ ዝማር ጥራሕ ኣይኮነን እቲ ንብሎ ክንፈልጦ ጽቡቕ እዩ ማለት እዩ ንነገስታት ይስዕር ንነገስታት ኣይገብር ይሸይም ነቶም ጠይባን ጥበብ ነቶም
ኣስተውዓልትኻ ምስተውዓል ይህቦም ምሳሌ ምዕራፍ 8:14 እንታይ ድብል ቃል ኣሎ ምኽሪ ምስላጥን ናተይ ኢሉ እግዚአብሔር ምኽሪ ምስላጥን ናይ መን እዩ ናተይ ስልጣን ናተይ ስልጣን ናይ መን እዩ ስልጣን ናይ እግዚአብሔር እዩ ሽዑ ግን ኢሉ ነገስታት በአይ ይነግሱ እዚ ናይ እግዚአብሔር ቃል ይመስለኒ ነገስታት መን ይነግሱ መን ነግሱ ኩላትኩም ተቃሙ ከይኹም ደለኹም ولا بروتست تقولكم نايك زي أمريكا عليه يوم كنت مهارب زي نقصت مني من نقصهم كويت أيوة رحكم مسافنتي بايجيرهم صدقي يحقوا قوي لك زعمير ردينا نيرندي شاكم تقولوا أوكي جزعتن كبرتين بزلوا مكوان أنت مدرن بأي يجزوا أنت زعمير دقاقي مكوان زار بأي بإግዚአብሔር ይሰብ ዝገዝ ካብ እግዚአብሔር ወፃ ዝኾነ ስልጣን የለን እስከ የለን ብሎ ኣብ ደገ መስኮትኩም ግን አሎ ኸይት ብሎ አረ ገርማኩም እዩ ኣብ ዘመን ኤርሚያስ እግዚአብሔር አቀዲሙ ነት ህዝብ ዛረቡ ነይሩ ስርዓታተይ ተመላለሱ በጃኹም በትእዛዛተይ ተመላለሱ በቲሞቴ ዝሃብኩም ቃላት ተመላለሱ ኣብዛ ምድር እዚ አድማ ክትነብሩ ኢኹም ክባርኹኩም ኣብዮም እግዚአብሔር ነቢያት እንደቀያየረ ተዛሪቦም አይሰሙዑን ፋይናል በኤርሚያስ ገይሩ ተዛሪቦ ጀሚሩ እግዚአብሔር ታክሎን ጀሚሩ እምባአር ዓለወኛ ልብ ስለ ዝሓሱ እምብ ስለ ዝበልኩም ዘይእዘዝ ልብ ስለ ክትሕዙ ዝመረጽኩም ኣነኻ ሓደ ነገር ገብሬ ናብ ዘይትመርጽዎ ምድሪ ኣብዚ ምሽን ዓይኒ ህያው ኣምላኽ ንቅዱስ ኣምላኽ መምላኽ ኢኹም ኣብኹም ደለኹም ናብ ጣዖታት ናብ ትፍንፍንሉ ምድሪ ምግቦም ከይተረፈ ዝፍንፈነሉ ምድሪ ናብ ሕሊፈ ክበኩም ጣዖት ዘምልኹ ነገስታት ክገዝኡኹም እዮም ንቁሩ መዓልቲ ይኮነን 7 ዓመት ኣብኡ ክትቅንዩ ኢኹም ኩሎም ጀሚሩ ኣምላኽ ኣይተቐበልዎን ናቶም ነቢያት ተምፁ ንዓስ ከተነበየና እንታይ ይመስለካ ነነነ ኤርሚያስ ዝብሎ ዘሎ ሓሶት እዩ እግዚአብሔር ግን ከምዚ ዝብል ዘሎ እንታይ ይብላ ኣሎ ክትከድኑ ኢኹም 2 ዓመት ጥራሕ ኢሎም ካ ይንበይ ኣይሰኣኑን እዮም ከምኡ ኩሉ ሻዕ ኣለዉ ናይ እግዚአብሔር ሓሳብ 7 ዓመት ይድብል ሳቶም ከ ኣምላኽ ዘይዛረቦም ከዓኒ ነነነ እግዚአብሔር እኮ ከምዚ ዝበለ ክንደይ 2 ዓመት ይዑት ምለስ ኢኹም ኤርሚያስ ዛረቦ ዘሎ በቃ ሰኢሉ ነዛ ምድር እዚኣ ክፉት ጥራሕ ዝምንየላ ብሎ ኤርሚያስ ማለት እዩ ፋይናሊ ግን እቲ ሓሳብ ከና ክንሪኦ ኸልና ግና ናይ እግዚአብሔር ዕላማ መንባሩ አክቹዋሊ ወላ ነብኳ እንደ ጻር ከይተረፈ ሽሞቱ ካብ ኣምላኽ ምዃኑ ነገረና ማለት ስለዚ ድማ ኣምላኽ ሓሳብ ናብ እንስሳ ይልውጦ ሓሳብ ናብ ሰብ ይልውጦ ድላዮ ገብሮ ክለሪና ያለና ማለት እዩ ምዕራፍ 17 ከና እንድሕሪናዮ ኤርሚያስ ጽሓፍ ወጽ ዝጠቕስ ብጃኹም ምዕራፍ 17 ከጠቕስ 5 ክሳብ 8 ዘሎ ቃላምና ከም ዝብል ኣነ በተዓብ ስልጣኔን በታ ዝርግሕቲ ቅልጽሜን ገይረ ንምድሪ ነተማ ዘባን ምድሪ ዝነብሩ ሰብን እንስሳን ዝገበርኩ ቁኑዕ ኮይኑ ንዝተረኣየኒ ድማ ዝህባ እግዚአብሔር ቁኑዕ ኮይኑ ንዝተረኣየ ይህባ ስለዚ ነብኳ እንደ ጻር ጻድቕ ንጉስ ስለ ዝኾነ ይህቦ እግዚአብሔር ኣይኮነን ነቶም ብጽድቂ ክመላለሱ ኣብ ገዛ ዓዶም ዘይመረጹ ህዝቡ በዚ ጽድቂ ዘይፈልጥ ንጉስ ገይሩ ግን ቀጽዖም ደል እግዚአብሔር እግዚአብሔር ንሕጨካን መንግስቲ ኣብ ልዕሊኻ ኣሚጥልካ ኣካይዳ ይኮን እንታይ ኮይኑ ኢልካ ኢኻ ርስኻ ትሓትት That's what the Bible teaches መጽሓፍ ቅዱስ ከመይ ዝምር ሕዋተይ መጽሐፍ ቅዱስ ካብ ዓለም መጽሐፍ ብግርህና መሰንበብካዩ እዚ ሓቂ እዚ ዝምህረካ ድሓር እንዳመጸጽካ መስከትካ ግን ክትፈላሰፍ ትጅምር ማለት እዩ really ከማይ ኣትሓቂ መጀመርታ መጽሐፍ ቅዱስ ብንጹህ ልብ ንሕራም ቢብካ ከመይ ዝምህረካ ሳብሚሲቭ ክትኮን ከም ዝግባእካ ነገሳት ክትግዛእ ከም ዝግባእካ ንሱ ፍቃድ ኣምላኽ ምዃኑ ኢኻ ትርዳእ ድሓር ግን ምጸት ገለ ይጅመር ማለት እዩ ስለዚ እቲ ቁኑዕ ሓሳብ እዚ እንታይ ይብለና ኣሎ እግዚአብሔር ቁኑዕ ኮይኑ ዝተረኣዮ ንምድሪ ኣብ ኣን ዝነብሩ ሰባት ዝህብ ኣምላኽ እዩ ስለዚ ኢልዎም ሽዑ እምበኣርሲ ኩለን እዘን ሃገራት እዚኣተን ኣብ ኢድ ጉዞአይ ነብካንዶ ጻር ታኽገብራየን ሂበየን ኢሉ ናተይ ጉዞ እዩ ንሱ ኣምላኽ ዘይገዝኦ መሲሉ ሓደ መዓልቲ ከማይ ዝበለ መን እዩ ኩለን ሃገራት ዝግዝኦ ገለ ክብል ጀሚሩ ሲ እግዚአብሔር ከዓ 7 ዓመት ምስ እንስሳታት ቀኒ ክርዳእካ ይሓንሳ ክርዳ እዚ ሓሳብ እዚ ናይ እንስሳ ሓሳብ ይብሎ ጀሚሩ ኣምላኽ أنا إزلع الكون وجوس بزي كيلن كلنا هجرات بتحتي جبارنا حدا جن ما أنا اللي بالعليه كل مجمر يلن بالعليه هوا الذكر يحب العليه الحمد لله بس إنسان الحرق مري مستمر سلة يليشعو كنا زز كلور خيمنا لنا مالتي يبلنا أو أب إيد جزئين نبقى نصار نقص بابلون هبيين إنسان مررون كجزء هبية يبلنا جابير سلطان كم ذهبن نرنا كل ما زبطات كأن عون ودون كجزء يوم أنت ما صعبوس كتجزأ إذا نجرك عن نجسات آمين كتجزأ إذا نجرك حسابه خيتكم سمعتكم هذا حلوة جن كتجزأ لكم فاينالي سب ميت كن جبر لنا I'm telling you
ክጠቅመኩም እዩ እንተ ዘይኮነ እግዚአብሔር እንታይ ሬቢሊዮን ዝኾኑ ውሉድ የብሉ ንኣምላኽ ግዛእ ምሽ ኢየሱስ ንገስ ገለ ምሽ ክንብሎ ፀሒና ሓደ ካብቲ ኢየሱስ ኣብ ልብኻ ተንግሰሉ ቃሉ ብምእዛዝ እዩ ንገስ ገለ ኢልካያሲ እንድሕር ዘይትእዘዝ ትኾንካ ኣይነገሰን ኣብ ሂወትካስ ስለዚ ኦቢደንት ውሉድ አንተ ያብት መቶ ሚሊዮነርና ማለት ህይወቱን አምላክ ዘሃበ ሰብ ዝነብሮ ናብራ ስልጣናት ይግዛእ ምስ ኩሎም ሰዓት በፍቅሪ ይነብር ምን ዓለም ሲስተም ካኒ ይቃለሶ ኢልና ሪኢና ያለና ማለት አምላክ መስገን ስለዚህ ሉ ንወዱ ክግዝወም ንዕጉዝወም እዚ ድማ ግዜ ሃገሩ ክሳዕ ዝበጽሕ እዩ እግዚአብሔር ካ ግዜ ይገብረሉ ዘመናት ዝገብር አምላክ እዩ አምላክ መስገን ንኩሉ ሻዕ ክዕሙጽ ይፈቅደሎም አምላክ እግዚአብሔር በቃ መስሎም ካባ ሓንት ሰከንድ ኣብቲያው ብርክ ጸልሑ ይኩልኒም ካው ይሓይሽ ዝበለ ሰብ የምጽ አምላክ ማለት ነት ነሰሰር ልጥዑይ ንጉሰ ምጽ ማለት ያኹን ኩልኩም ደሎ ካው ዝሓይሽ ድሕርቲ ህዝብ ዘይተመለሰ ካው ዝገድዱን ከምጽ ኽእል ማለት በዚ ተሳምዑን ይሁን ሳምዑ ለኩም ቃል አምላኩም ይድምር ደለያ ስለዚህ ኻ ኮል ለጌና እንታይ ትገብር ማለት መገድኻ ተዕሪ አካይዳኻ ተዕሪ ቤተ ክርስቲያን በጣም ይደሕዝለና ቤተ ክርስቲያን አብናይ ተቃወምትን ደገፍትን ምድብ ክትአቱ አይተጻፈላን that's not our position that's not position ናይ ፍቅሪ position አሜን ንነገስታት ሰብሚት ዝገብር position ዝግዛ ንስራ አምላክ ንሰርዑም ስርዓታ ዘበለ ዝግዛ አምላክና ናይ ኦርደር አምላክ ቲንክ ንጉስ ዘየለን ነርቶ ዝሆን እንታይ ምኾነ ሰሕሰቡ ፖሊስ ዘይህሉ ብዛዕዲ ሞጽአና ሱቅ ገርና ማለት ገዛኹም አተውኩም ለይቲ سيف حيسكم كتحلوهم كتحدقاس يلن ندحر قرب قال بركد بلا الكاسب تخان كان ماني بقى ما عاد سيوم كموس حسرات مالتي ابيدا خذ نابخايم كموس ግን ስርዓት ኦርደር ዝገብሩ ስለዘለው ቃሲን ካታ ሓንድራለህ ደቂስ ካታ ሓንድራለህ ንጉስ ኣብ ዘይነበረ ልዋንታ ይሆን ከም ዝነበረ ክንሪኤና ከይድና ማለት እዩ ስለዚህ ጳውሎስ ወላን ቲቶስ ክምዕዶ ከለኹም ኢሎም ምዕራፍ 3 እቶም ናትና ይሉ እቶም ናትና ብዘይ ፍሬም እንተ ኮይኮኑሲ ነቶም ስልጣናት እንታይ ገበርዎም ኢሉ ይገዝኡዎ ክንግዛ ይዝነግረና መጽሐፍ ቅዱስ ገርሞኩም በጣም ይገርመኩም ራእዩ ምዕራፍ 3 ጥቅስ ሓደ ታይሉ ወሎ መስለኩም ቲቶስ ንሓላቁን ስልጣናትን ክግዙ ንመርሓቶም ክእዘዙ ንሰናይ ግብሪ ዘበለ እተዳለው ክኾኑ ንሓደ እኳ ከይጸርፉ ተባዓስቲ ከይኮኑ ልኡማት ለባማት ለውሃት ዘበለ ንኹሉ ሰብ ዘርኢ ክኾኑ أذكره تيتوس معرف سلسته نسلطاناتن نحلاقون تخغبرو كجزو نمرحتهم كإززو እግዚአብሔር አምላክ ባይዘው ወይ እዚህ መንግስታት ምድሪና ዛረው ለዛና ነገስታትና ዛረው ለዛና እግዚአብሔር አምላክ ዓላማ ከዕልም ኮሎ ከመጀመርታ መደብ ከውጽ ኮሎ መደቡ እንታይ ነው ይመስለኩም አምላክ ዝንጉሱ ሰብ እግዚአብሔር ፈጢሩ ማን ዝንጉሱ አምላክ ዝንጉሱ ስለዚህ ታም ንግስነት ያታ ንብላ አምላካዊት ንግስነት ወይ ድማ አምላካዊት መንግስቲ ቴዎክራቲክ ኪንግደም ንብላ ማለት አምላክ ዝንጉሳ ወላ እንደ እስራኤል አምላክ ዝንጉሶም ኮኒ መደቡ ከም ናይ ፈርዖን መሰውጾም ካብ ፈርዖን መሰውጾም እግዚአብሔር ክነጉሶም ይመደቡ ነይሩ ኦኬ ኮም ይዝለና በዘጻት ክንሪእ ኸልና እግዚአብሔር ክነጉሶም ከም ዝደሊ ሓደ ካብቲ እግዚአብሔር ዝግዙኡ ለኻኒ እቲ ትእዛዛት ምዃኑ ሂብዎም ስለዚህ እግዚአብሔር ክነጉሶም ሳቶም ካ ኣብ ትሕቲ አምላክ ክግዙኡ ይመደብ አምላክ ነይሩ ስለዚህ ስልጣናት ግን ይብዩ እግዚአብሔር ሽዑን አውቶሪቲ ይቡ ናይ ሊቀ ካህን ስልጣን ይቡ ኦኬ ትሊቀ ካህናት ኩሉ ዝግበር ሶሻል ኢንጃስቲስ ዘይፍትሐውነት ዓመጽ ሰብ እንድሕር ገዛ እንዳማታቱ ይሰሪቁ ብዕራይ እንዳማታቱ ተወሲዱ ከምዚ ተገይሩ ገለመለ ኩሉ ፍትሕ ይውጽኡ ነይሮም አይኮነ እንዲምሽ በተቃል አምላክ ዘአዘዞም ስለዚህ እታ አምላካዊት መንግስቲ እታ አምላክ ዝንጉሳ መንግስቲ ንደቂ ሰባት ኦርደር ከትሕዙ ንደቂ ሰባት ስርዓት ከትሕዙ ነተን ካብ ተቃል አምላክ ወጻኢ ክመላለሱ ዘሪ ሰባት ስርዓት ዝሕዙ መገዲ ተቀሚጡለው አክቹአሊ አቡ ሊክዳን ንሕሪኹሞ ደም ዘፍሰሰ ደሙ ብሰብ ፈስስ ይዝብል ተቀሚጡለው ማለት ስንብ ክንድ ስን ተባይልሎ አይንብ ክንድ አይን ተባይልሎ ማለት ፍትሕ ይውጽኡ ነይሮም ቶም ሰባት ያቶም ግን እግዚአብሔር ንጉሶም አምላክ ዝሃቦም ስልጣን እግዚአብሔር ስልጣናት ህብ ነይሩ ይኽብል ደለ ማለት ኦኬ መጽሐፍ ቅዱስና ነገርና ወላ ሓደ ካብትን ምን ይዝበሃል ናይ የትሮ ምኽሪ ምን ሽሙ ክሰምዕ ዝገደደኮ ዝበዝሕ እኮ በቃ አማ አኹንም ዘጋጥም ዝነበረ ተፈላላይ ነገር ኩስተዓሚጽን ክስቶም ዝጌርኒ ገንዘብ ይወሲድዎም ዝጌርዎ ብዕራይ ሰሪቅዎም ዝገለገለገለ እዚ ዓይነት ነገራት ተናሽተ ነገራት ፍትሒ ክደልዩ ናብ መን መጽነሮም ናብ ሙሴ ሙሉ ማዕነት ህዝብ ይፈርዶ ነበር ብለና ማለት ስለዚህ ሓሙነ ዝምስራኤ ከድክመካ እዚ ነገር ዝሉ ሓላቁ ሽም ይልዎ ስልጣን ታይገብር ዴሊጌት ገብር ከለ የሪኤና ማለት ጎይታና ኢየሱስ ክርስቶስ ኣብ ምድሪ ተመላሊሱ ኣብ ምድሪ ከመላለስ ከሎ ኣብ ምድሪ ከም ተዓንቶ ይምሎ ዝነበርና እስራኤላውያን ዝገዝኡ ዝነበሩ ሮማውያን እዮም ነይሮም
ናይ እስራኤላውያን ድበዝሕ ተጽቢ ድማ እቲ መሲሕ ምስ መጸ ካብ ጨካናት መንግስታት ሓራ ኸውጾም ምዃኑ እዮም ጽበዩ ነይሮም ማለት እዩ ንሳቶም ጽበይዎ ዝነበሩ መሲሕ ፖለቲካዊ መሲሕ ነይሩ ግን ኢየሱስ ከም ዓይነት መሲሕ ኮይኑ ተገለጸን ስለዚ ኣብ ምድሪ ንጸንሕዎ መንግስታት ናይ ምድሪ ርእይቶ ሃብን ብዛዕባኦም ኣይተቃወመን ኣይደገፈን ንሱ ግን ነታ ዝተላእኸላ መንግስቲ ይገልጻ ነይሩ ኦኬ ግን አንፃር እቶም መንግስታት ኣብ ምድሪ ዝሓገጉ ሕግ ግን ኣይተንቀሳቐሰን ንሳቶም ፖለቲካዊ ምንቅስቃስ ዝገብር ዘሎ ሰውራ ዘንቀሳቅስ ዘሎ መሲልዎም ከታ ብሰንኮ ሓንቲ ነገር ተኮይና ገለመለብልዎም ነይሮም ማለት ግን እሱ ንኹም ዓይነት ዕላማ ይመጸ ናብነት ሓደ ማዓልቲ ተጎን ዝግብኦ ተጎ ግብርን ዝግብኦ ግብሪ ኢሉ ኣብቲ ናይ ቄሳር ናይ ኣምላኽ ዝበለሉ ማለት ይባ ሓቲቱ ነገሳት ምድሪ ከም መንዮም ግብሪ ዝእኩብ ኢሉ ነጊሮሞ ማለት ጴጥሮስ ማሪኖም እንትባና ከይዕንቀፉ እንታይ ግበር ኢየሱስ ደሓን ንግዚኡ ነው ኣብዚያ ደሎ ኣነ እንዲኻ ቦታ ሂብዮም ደሎ ሰገብ ዝባሃይለ ነዚኦም ከዓ ግብሪ ክንህብ ክገርመኩም ድማ ግብሪ ዝእኩቦ ዝነበሩ ሮማውያን ባባይ ዘወይ ብጣዕሚ ክፉ ነገር እዮም ጥቆሙሉ ነይሮም ናቶም ጣዖታት ኣማልኽቶም ነቶም ዘይሰምዑ ኣማልኽቶም ንዓኦም መስዋዕት እዮም ስውኡሎም ነይሮም ስለዚ ክርስቲያን ኮንካ ሙሉ ጣዖታት ንስዋ ከመይ ጌራ ኣነ ግብሪ ክፍል መን ኢልካ ስኻ ግብሪ ክፍል ኢኻ ተባሂልካ ሓውሪ ክንዲዶ ንስ ጣዖታት ዲ ክህቦ ተተርእስ ወዲ ክድቅስ ኣብ ባንክ ዲ ክዓጾ ነቲ ገንዘብ ድላይ ይግበሮ ኣብ ኢሉ መስዓቱ ስልጣን ኣምላኽ ንዑ ይድሓቶ ኣብ ኢድካ ከለኻ ንዓኻ ሓተካ ማለት እዩ ስለዚ ኢየሱስ ናይ ቄሳር ናይ ኣምላኽ ካና ኣምላኽ ኢሉ ማለት ንኽልቲኡ ዘዝግቦ ንኣምላኽ ዝግባእ ንቄሳር ክትህብ የብልካን ንቄሳር ዝግባእ ነገር ከዓኒ بسم أملاك غيرك خاني كتاب بخاية بالكان حرايدو بيلاطس كوميلو بيلاطس تايلو يسوس أبتي أبيت فرد مساومه كاسرك فتح كاس سلطان لأن نعيت زاربن دي خايلو يسوس يلو حكى الله هجن سلطان كابو يتوهيب كايجلو معرف عسرت حدا نقرنا خلو أبي يوحنا سوانجيل أنت يدب لنا يسوع كابل علي أنت زي وهذاكاس قبل علي أباي سلطان أي محله كان سلسلة إذا حاجة علات النيل كليم تقبل هذا لها سلطان بمن توهبتك بلا علي ببويا توهبتك لذي يسوع نتا سلطان سيأتي جزيو خيدي كده بتزوج صح زنورة مكرا بتتصرفوا زنورو بتطف زبل زنورو بتمسمار كتولو خلو قال سراويت كذا النيرة إلو عزيز ده عززن ها تزاروا با أعززن he didn't resist بعلوت خير أي مرتان he was a submissive son أزز ولدين يرسلوا بو كم يرى أحد يقولنا خيرو بس أقول سنقرأنا خلو يسوع كريستوس دماني أرى أحد يقولنا خيرو بلا بيتروس معرف قلته هذا كلام بيتروس أنت هيك مقبر ما كلام مسز قبو زي فرارحة كزارة من داخل عليه كم ما قلت من داخل عليه نتي زمتر زنور خصكو يسوع كريستوس كو أتاقيشو قال ملكو كروت عمكو خيل نيري ما نالوس ك من يسك بحد يزغسني قال مليلكو بقى نموت زخون مهنا تيرخب كلن وصل زخت كز عنا مسألة بالخ قالكو خبلهم كو خيل نيري تطاوكم ول نيرو ما وجن نتي بصدق زفرد أبو حليفو دا هذا ننقرنبر أيه فرار إحنا بلنا نكرسيان ستاند خمسة خونز قبوا كومي خونز قبوا مالتي كلا أي متكل تقدم أي متكل سلطان زبل خاب أملاخي سلزي تجزاء بلنا كلا أي متكل جن نبعان سلطان مقام لسرعة أملاخي زقام على استيقاظ شيء مالتي معناته نحجز له تولدي نيتقاوم تولد سلزخنا بتعاملنا بتقاومنا أمن ده سوايد ماينا ولا خفت زرع أسه مالتي أوكي بزعني مقصد بدش زارب زر ولا تعوشت بيت خرسيان أوشت إذا حنت جزان زول سلطانات كي تعرفه جزء عينت نايزين إزاز نقرأ تير مالتي وايت الكومني أتي أفتي فلسفنا عبينا لزلنا فلسفنا ناي زمن زول حسب وصول زخنة نزي سامعك أي تقبل عينت نزي سامعك تقاوم عينت كريستيان العرقانك نسلت أنا بفلاي سامي سيف تكوني زقباك آمين سلسلة تايد لنا مالتي rebellion against authority is resisting God's ordinance نايزي أبير سرعة مقوامي مالتي نايزي أبير سرعة تقاوم زلا سلازي نجيركم قالوا أملاهم ولا توم شكانا زبال ولا توم سرعة الباز وخنو سرعة زي ولا مسابات أبسلت أنزلوا ناتاتهم دقا في أملاهم مالدي وسيو قميتهم زلا جن ناتو علامة اللي قميتهم ما يبنى خير دا كانوا هو المستحيل فزلا هون تات كوفي الكات حسيب قالوا ردا كان دي قال أملاهم نحرسني حاجة ردا كان متى خونا لهم
ግን ዋላ ኣይረዳእካ ግን እግዚአብሔር ኣሚጦንኩም ዘሎ ምሕሳብን መቕባልን ተዘይኮነ ኣምላኽ ንዝሰርዑ ስርዓት ክትቃወም ኢኻ ትርከብ so don't resist መጽሐፍ ቅዱስ ንመን resist ግበሩ ኢልና ንመን ተቃወሙ ኢልና ንሰይጣን መጽሐፈና ይሩ ሰናፍ ኣይኮነን ኣምላኽ መጽሐፈና ነይሩ የድል ነይሩ ተዝኸውን በቃ ከም በዓል ቄሳር ዝኣመሰሉ ሰባት ከ እንድሕር ሕጂ ከይትግዝኦም በቃ ተቃወሞም ሰላማዊ ሰልፍ ግብሩ ክለመለ መለና ነይሩ ኣይበለን ጠፊ ወይ ኮነን እግዚአብሔር ግን እቲ ሓንሳብ እግዚአብሔር ዘቆሙ ሓንሳብ ዝደኮኖ ስርዓት ተገዚኡ ዝኸይድ ኣምላኽ እውን ስለዝኾነ ንገዛእ ርእሱ ኣምላኽ እንደቅ እስራኤልዎም እግዚአብሔር ኣብ ዘጸአት ምዕራፍ 28 ኩላትና ንፈልጦ ንኣምላኽ ኣይትጽረፍ ንመስል ህዝብኻ ድማ እንታይ ትግበር ኢሉ ኣይትርገሞ ኣምላኽ ምሕረት ትግበረልና እስከ ምሕረት ትግበረለ ይበሉ بجزء عفنا خنديك زين نجسات ناي مدري بتزجبرو نجر رسينا تسمعنا حريقنا كنديك زيك على 20 تزاري مننا we have to repent for that كنا صحق بعنا personal مالتي okay فلذا أيترجمي من على أملاخ نازي عامل شو متوقع يسوي أحد معلتي أو حدش كده أولوس صحافنا إذا ما صحافزي نتي ناي هيمانوت سلطان زنوبرو كيافا زبحال سب أو تبيت فردي روم وقال مسولم سي سا بيت فرد قفيلكا باغا غير كات فردن زغبا كانوسس كتارمني لولو مقابري خاصها قال لولو قد قال مسوله نشم حزبها تصرفا لخايلهم ما سو كوليكا كانات كوي اميركا تصرفو باولوس يلو نشم حزبها اي تصرفكا تصحيف له اي تصحفنا يبلن باولوس بولي كدان يسو قال من يكونن يلو هم زناي زمن نازل اصو بولي كدان حابت تصقا ينازلنا بحدش كدان نازلنا ها قال كم يكونن يلو بحدش كدان نازلنا من دايد بلسو دايلو أولز دم أحواتي لو أحواتي ها نشم هزبها أي تصرف تصحيف له سلازي ها لك أخانات مهانو أي فلوت كنيره مهرت قور ليل بدل he admits that's why مهرتنا حتسقب الناس بدل له نزل فرنسا على أملاخ حجي نحرق رهازي حاتتنا كنحتاتين حدا معتي سب ما كنا سبوق نزار وقال كله معلت فري تاخولي تاكم سوزم لحساب كات نبر مالتي اوكي سلازي اي تقاموا لنا نعو مقوام مسرعه املاح مقوام يقول مكم عرف 10 اعواف سماي ندمصها يزرؤو اخناف زلوها نتقال يوري يمون ننغوس بحساب كوي ترغمو هابلنا حجا انت يزولو زنوركم ماتي بزح تقاوموا ولا بافكا تديبلكا بغبرها ولا تزيبلكا قال زمانكست تلبوش طعم مالتي እግዚአብሔር ይንቆሎ ግን ምን ነው ካት ኸይድ ማለት ብልብኻ ወላ ናይ እግዚአብሔር ዝርያ ወላ ነታ ብልብና ንብላ ናይ ስለዚህ መጽሐፍ ቅዱስ ጸልይሎም ዝብለና ዘሎ ማለት ትጽልይ ንሕር ጀሚርካ ግን ልብኻ ኸፍ ሓስባ ይክልን ጸልየሎም ንሕር ኮንካ ፐርፐዝ አርስቲ ጌርካ ንሕር ጸልየሎም ትኾንካ ነገሳት ምድር መኳንንቲ ኣብ ስልጣን ዘለዎ ሰባት ጸልየሎም ንሕር ኮንካ ብዛዕቦም ክፉእ ሓሳብ ክትሓስብ ኣይትኽእልን ኢኻ ኣይትኽእልን ኢኻ ማለት እንተ ደኣ ኩሉ ሻዕ ጸልየሎም ትባርኾም ንሕር ኮንካ ማለት ኣምላኽ መስገን ምብራኽ ማለት በቲ ዘለዎ ክፉእ ግብሪ ምቕጻል ንኽቕጸሉስ ሌጂቲማይዝ ምግባር ማለት ኣይኮን ከምኡ ትወስዶ ሰባት ኣለዉ ከምኡ ይኮነ ምብራኽ ማለት ሰናይ ሓሳብ ክሓስቡ ንሓሳብ ኣምላኽ ክእዘዙ ባይዘወይ ኣምላኽ ስልጣናት ክቐምጥ ከሎ ዕላምኡ ንሰናይ እዩ ንሞፀይና እግዚአብሔር ክቐምጦም ከሎ ንሰናይ ግብሪ ዘበለ ነገር እንታይ ምን ትኽገብሩ ምን ግን ነቲ ካብ ሰናይ ዝወፀ ንኹፉእ ግብሪኻ ክቆፅዑ ኢሉ ይቐሚጥዎ ስለዚ ንሕር በዓል ሰናይ ግብሪ ሰብ ንሕር ኮንካ እንታይ ደፍራሕ ኣለካ ኢልበና ትፅሑፍ ወረ እንታይ ደፍራሕ ኣለካ ብለካ ማለት እዩ ብዙሓት ኣብ ትሕቲ ጓነት ዝኾኑ መንግስታት ንኣምላኽ ዘይፈልጡ መንግስታት ተገዚኦም ዝሓልፉ ናይ እግዚአብሔር ሰባት ኣለዉ ኣብ ብሉይ ኪዳን ንሕር ኢና በዓል ዳንኤል ዕሩቱ በዓል ማርዶካይ ብዙሓት በዓል ነህምያ كلهم أبتحتنا أحزاب من قصات يوم تجوزيهم قلنا نجزابير عملاق قليصهم ودرس بلك هذا قرقاء السيو واينات نحن خنقول تزين هال نجزابير نتم نجسات قبل اليوم زرور نجسات أوفن دي جبر ومن أي تقاوم ومن نسلت عنهم ترتاين وبرن تم ساعتياته نجزابير يوم glorify يوم نجزابير ما خبيرهم بعد دانيال أبو لي كده مالتي أب حدش كده نجسات challenges قبل سبنيرو يوحنا سمعت ما جن يوحنا سمعت ما زتقتل له مخنيات التعينيرون دحري الناسي بزعبا سلطان هيرودوس يتزاريبو يوحنس ايكونن بزعان هيرودوس نبعل كغود ازخل ني حاتيات لممد يتزاريبو
he was addressing his spiritual problem ብዛዕ መንፈሳዊ ጸገሙ እዩ ዝነግሮ ነይሩ በአም ምክንያት ድማ ይክሳሩ ተዋሂባ actually ሄሮድስ ወናይ ኮነን ቀቲሎ ሄሮድስ ካብ አምላክ ከም ተላኸ ይፈልጥ ነይሩ ዝተዛረቦ ዘረባ ሰይታሓወኻ ሕጂ ክትወስድ አይግባእካን አይ ሰዓቱን እዩ ዝበለ ዘረባ ልቡ ዕረፍቲ ይሃቦን ሕልኑ ይነግሮ ነይሩ ስለዚ ክሪኦ ከሎ ይፈርሑ ነበር ብለና ክሰምዖ ከለካ ይጭነቕ ነበር ብለካ መጽሐፍ ቅዱስ ዮሐንስ ብሰምዑ መጠን ብጣዕሚ ጭንቀት ዝገብረሉ ምክንያቱ ዝነብሮ ዘሎ ናብራ ካልእ ስለ ዝኾነ ማለት ኮንትራዲክት ዝገብር ህይወት ስለ ዝነብር ዝነበር ግን ዮሐንስ ግን ብዛዕ ስልጣን ይኮነን ተዛሪቡ actually ዮሐንስ ክስየፍ ዝገበረቶ ታብ ሳይድ ነበረት ያ ማለት ሳ ከሰይፎ ከሎ ተሐጉስ ሉ ሰይፎ ናጓሃይ ብለካ መጽሐፍ ቅዱስ ሕጂ ብልልካ ባለ ዮሐንስ ከማን ተቃይሞም ሄሮድስ ገለመለ ኮም ይኮነን መጽሐፍ ቅዱስ ትርጉም አይተቃወም ንስልጣኑ አይተቃወም ኦኬ ነተኒ ኃጢአት ይወቱ ተቃይሞ ንጥቅሙ ድማ አይተቃይሞ መልእክቱ ድማ ንሱ ማለት ይሰብና ንስሓ ክመጽ ብኡኻኒ ናብ እምነት ክመጽ ነቲ ንጉስ ክብርኻ ክቀበል ክዳሎ ምእንቲ መገደ ከዳሉ ልብ ክምድምድ ሱ ስለ ዝኾነ ጻውዒት ክገብር ነይርዎ ንጉስ ስለ ዝኾነ ሱ ክብሎ ይክእልኒ በኃጢአት እንዳነበረ ብስለ ኃጢአት በአገባብ ጌርና ወንጌል ተንሰብክ ኮሰና ነይሩ ለዛረበና ግን ብዛዓት አንተ ይሎ ዝነበርና በቃ ከምዚ ይገብሩ ይጭኩሩኻ ባሪያ ጎብርኻ ክንድዛ ዓመት ገለ መለገለ ወይ ጎብርኻ ክሳ አምላኽ ዝመደቦ ክጎብርዮም ስለ ተዛረብካውን ተጣው አይተብሎም ነው ያልኩ ዝሓለፈ ዓርብ ዝቃል ዚ ሚሪየል ይረፍት ሓዳር ጸሎሲ ናይ ዓድና ፕሬዝዳንት ናይ ኢሳያስ ብዳውን ዳውን ይርስ ዝኾን ክንዲ ግዜ ዳውን ተባለ ኢሳያስ ግን አምላኽ ይፈቀደን ያ እግዚአብሔር አቀሚጡ ኣሎ እዚ ክብል ከለኹ ሕጂ ንገሊኦም ብዙሕ ስምዒት ክፈጥረሎም ታይስማዓካ ይኮነን ማተር ድገብር ቃል አምላኽ ዝብሎ አምላኽ እንታይ ያሐስብ ይማተር ድገብር እግዚአብሔር ታይ ዕላሙ እግዚአብሔር ንኤርትራ ታይ መደቡ እግዚአብሔር ንኤርትራ ታይ ሐሳቡ ኮም ያኻ ተሐስብ ዝግባእካ ሐሳብ አምላኽ ያኻ ትቀበል ዝግባእካ ንአምላኽ ዝተዋህበ ሰብ እትሰናይን ሙሉእ እምባህ ዝብልን ፍቃድ አምላኽ የለሊ እዩ ዝብለና መጽሐፍ ቅዱስ ንዑ መሰለለኻ ድማ ያኻ ዝብሎ ዘሎ ቃል ክትግዝኦ ትኽእል እምበር ኮፊልካ ስለ ተሰብኽካ ኮ ትግዛእኻ ማለት አይኮነን ብሶጽኻ ኮኒ ሻም ዝሎ ዝነበረ 100 ሰሪ ዘለ ኮ ትብል ትኽእል ኢኻ ሩኮቢን ጋው ማይነ ሰባት كل سبب قبليك إليكم كنز مرزلك أنت حق السي مقبلن زي مقبل جن ماني زملكت يتسمع عايز زملكت مالتي أملاك مسجن سلازي نبعد سلطان زقام سرعة أملاك زقام سالساي برينسيبل وتم زقامو أبغى زارسهم فرديم دوم سويلو ناي مدري من قصة زقامو سرعة كتقام اللي حر ترخيب كان اندحر بتكفؤ ما قد كيد مريض كان حيزهم فردي عبد عليها خبرو كقاصعها سلطان لهم اكچوالي سو እግዚአብሔር ዝመደቦ ፍትሕና ይሙስ አይነት ፍርድ ይሱ ለተትእዛዝናቶም ለተስርዓትናቶም ስለዚህ ተሐስካ ከም ዝኽገብሩ ከለውሲ አገልገልታ አምላኽም ይብል እታ አገልገልታ አምላኽ ተባይላ ደላ ቃላውን እስከታይ መስለኩም ልክ አፍቱ ብሉይ ኪዳን ነቲ ካህን ትወሃብ ቃል ያ በተካህን አገልጋል አምላኽ ትብል ቃልን ዛብዚ አንዞም ነገስታት ንኹፍ ዝገብር ቆጽዕ ከለው ንሰናይ ዝገብር ክንእዱ ከለው አገልገልታ አምላኽ የሚልዎም ዘሎ ቃልን ክልቴን ሓንቲየን በጣም ይገርመካኩ ሶ እግዚአብሔር ይሪኦም ማለት ንአምላኽ አገልግሎኹም ዘሎ እግዚአብሔር ዝሐስብ ንገባር ኹፉ ቀጽዑ ከለው አብነት አለና አብነት አብልዕሊ ስልጣን ዝተንሱ ሰባት ዘጋጠሞም ነገር እንታዩ ሪፈር እንደሕር ጌርና አቡሊ ኪዳና አብነት አቢሰሎም ዝበሃል ወደ ዳዊት ነብኡ ዳዊት ነታ ስልጣኑ ከጻራራ ጀሚሩ አባብ ደገ ወጣጦ ብል ንጎ መጽ ወጣጦ ብል ሰብ ይመጽ ኻብ ይመጽ ኻብ ከምዚ ትራይብ ኻብ ከምዚ ነገድ ይመጽ ጉዳይ ካንታ ይረኸም ዛምዚ እንታይ አብ መንግስት ዳዊት ግን ጉዳይ ካ ሰምዕ ሰብ የለን ንዓይ ንጉሰት ትገብሩ ነርኩም ነዚ ህዝብ ዝፍትሕ መውጻ ሁሉ እንዳበለ ልብ እስራኤል ክሰርቕ ጀሚሩ ለና ማለት ፋይናሊ ልብ ሁሉ ሰብ መስሓዝ ከምዛ ሓዘ መስፈለጠ ታይ ገይሩ ብጉልጽ ዕልዋ ገይሩ ማለት ግን ሰብ እዚ በታዝ ሓሰባ መንገዲ ናብ ስልጣን መጽኢሉ እንተልና አይመጸን ፋይናሊ ጠልጠሊሉ ተሪፉ ትበረኻ ማለት أتبرخ إفريم أبتدور بحما أموتها مويتو مالتي السلطان داويد إذا حجز السلطان بودو كمنت الفتن دلسب قبل علين زنبرة بعد السلطان كم يجروا بأخباركم زحلفوت فلتيهم داويد كم يجروا نسأل مو 5 سؤال دامو سألوكم أبكل تعمد زعبير حد يقصبوا كوي رخصات منافسي زي كانوا قوزنا ورسبوا كوي بوفو نجر بجزع ناتو نجر بجزع ناتو تايد بهالدليت أب سلطان نوح عمت استقامت كفار أملا هو ساي استقامت أسب كويس سب زمالتي I mean بتتصبوا نجار يزاروا زلوا كنا زعبير فقيد له ساعتها مودات هاتيا ساعتها ساعته كل زقبر زلوا كله خفينيرو
نعملاق نقال عملاق يتأززنا يسمعون إخبار كن يجزي بساميل غير نغير وين عملاق أنا فهم فيني إلو إخبار نساميل كزارو خلو بزعبو مالتي نغام ز عين السب نتعب لعلو زنبرت كاب عملاق استوها بالسلطان كن داويت ريسبكت غير واسع موداتا كم زرع أنا يخاني داويت أكون بجزاء إيدو أليو فلسطيني أفكارهم يقولوا بعميتو مسموته كم زموته مسفلته الكيس اللي بنا مزح قدس نكرسي اللي بيهم زي خمس جبوا سقيل كأني هون شعو بخوف أما وتاجر تباب سلطان ضرب مسموتها ونقع السيت يلقى خاني ونقع السيت بل كأنه كم مزح قدس مسي كله قوي قوي هل كسلوا لك زين جو كانوا خميل مودي قوم دابله كل كسلهم كلنا نرق مالتي قبل كسنة ناي نقص أرتعشاسا أسير زمرات الزمن كل تسابات كفتم سلوبات زبهر كل تسابات أنصار تنقص تنسيم حدا ما عندهمش أكيمش تنسيم تقول دايما سفلته منيش بحال فليتوه مرلو كاي فليتوه نسير نجيرو أسير نقص نجيراتو دحين نقص تم ساعتي أتوم تسقيلهم ولا نامات تريزن علوا سلطان فتينهم تسقيلهم تسقيلهم أدونيا حاون سلمون زابير سلمون كنا قسم دي بالخنوس السجنا لعلن تحتني لبزح جزية مالتي بتخيلوا قلمنا فستيفال غيروا قلمنا أي تعامون أي سلطان فاينال خا نبي سجد اليوم بام هنا توظيف سلطان يزدل نيرو سيد داويد زنبرت داويد أب جزية أرجن ومسقرره ما وقتها بهاي لازم أصله دنجل داويد هاي تنكفان نير بلنا نعاتم النيوه نسيت نقص موزار مالت نقص موهانك كليم مقبار مالتيو كلينا قراينا برنس لذي لو ما عاد خموتي له تقاتي لها أب سلطان عتلت بهال نقص ذكروا ياهم بعلوة أنا بسلطان مزيا فاينال بخمي ورينا الحرجي دي شعمت بعلوة ودي شمون تعمت قال عخنا نقص نعا عليهم كومي يزخيد كومي يزخيد سلازي حجي أبينا مسمر تسلف بتعميو دقدس ماتي حامشاي بعال سلطان سناي نخد قبريو أجا كما قال عمل خط شيء بدله ناتهم نجزابير intention نقصتها مدر خمس خلوا مجمرتها نصبوي جن اتهزبي إجزابير ناتزار وزي سمع زي إزز كم نادي إسرائيل هزبي نحر كوني قدر إجزابير نخوفه نقدر حلفه هو مالتي إجزابير كون إسرائيل وين كوني أسرائيل كم تعلم كلك أسر شابوت إيدي يبله بوجير إزغر فكم له أسرائيل شكنات يميرهم إسرائيل وين صفرهم كيتعرف بتطعم كله زنقول عينة نقصات يميرهم كم عينة سبات يميرهم كم زع عينة شكان زخنا من قص قبل الإسرائيليين متصنير أمله وايد هلنا نتزبي عدلته واهيبوه كم نجزابير هزبي عدلته واهيبوه مغرته واهيبوه نتنجزابير زي حايش مغر إنبس لازم ولا بكيك خيس لازم مرز جزابير بهم ما قدروا حزام مريض جزابير فاتي كنا نسبه فوز حزام نيرمياس كوميز ولا ندك سما زوار دونكو بفتاو لبي هاي كوني لو إرمياس مثل كسه أفتي لو سير إرمياس زبان مسحف دوغا إرمياس بال إرمياس كله كسكالو جزابير كومي له بفتاو لبي كنا عم نسب زوار نجزابير intention سنايو نجزابير حسب صبوق دي سب جن سب كاب صبوق وصي نبكفو خير كلنا كم يهون ما سلزي إجزابير أملاخ ستعنات كدو كونهم إن كان تقند علامو سناين سلام نخسفن سلنا قصات كنت سلخ لنا إلا عنتي كم محبر محدش كده كنت سلخ للناس من تهادينا بزي هوكت كنا من الخيد بالمسح قدس إجزابير دليل ناس ناب أملاخ ندحر سألنا إجزابير بزي هوكت هادينا خنا من الخ بلاتفورم في ترى لنا نقصات نزين نقرزي كقبرو إجزابير لبام يزارو لب نقصات كابيد أملاخ يزبل المسح قدس نابز دليل خاص يزك أنو عيب لنا سلزي كابوي معلق صار محزب لهم زي حيش يعني مسلكم بس زي المسمع حيشن قوميز حيش بالعناء والتي سلزي نقصات دلو they are here to restrain evil نخوفو زبالة نقر انت هقبروا مالتي limit كقبروا باوندر كقبروا لأم عم مدري نجي سمزلو أما صاحب مسافة انتزي إسرائيل لوجو ساب زين ورا لزمن زخانة نقر انت نبوه خينا بتعمي دقر مكمات سب كميز أمثله نبني إنسان درجة زخير مخاني خطرو مالتي كمان عارف عشر شعته تقص حد خجم الكلو أبتي أب إسرائيل لوجو زين ورا لزمن دماب لنا حد سواء كم مدري إفريم تنسي خيرو قلب لنا دحرنا تسوي تحرك ما بو مغنيات دكي بينام تجاهي سموم قال قبل سلام كوينم صنيحهم ما مسح كورز الليزي شعنا دك بينام زخولا نجد تأكي وقت تطفو أنفتينا دك حدا نجد كاب إسرائيل تقول يصيرهم حزينهم بزح زانت سلسلة معرفة زي معرفة سلام حدا نجد زأكل بس إنك أنت ينيرون دحرينا because there was no king there was no order نقول سلسلة نبرة order أي نبرة سب orderless نيرو chaos كم خوين حنفش نحوات نحد حوم نجد كتفو 400 تعرفهم لك مسح
دحاركوهم حد نقد كاب إسرائيل تقول يطلعوا مجزابير لهم تنسيهم لو أملاخ تصليهم لنا مالتي سلازي كم زغينو أبت معرف إسرائيل حدن مدة خزارة كلهم يزبل لنا مالتي أب إسرائيل نقول سلا زين بره كل سب أبكر معينه قنع عزمو سوي نجار جبرنيرو تعرفوا يدبلنا أوردر نحر زي اللي سرعة زت حز أكل نزهيلو نيرو بقى سيمبلي خبزة ترافيك رأيوه مالتي كزور كلها رأيوه كم يهاتهم حدا بزمس يخاطو كايت حدا بورا ورخص كلا كايت حدا زز حيله رغاغيص كخيدي مالتي كومو تمرጽ نغساس يحلولنا دا مغنياتو خندي يالو نتسناي زي اززو نعتاتم سرعه زت حزن السميو نسناي زي ازز سرعه زت حزن ساتوم ناقصعو مالتي ناقصعو سرعه زت حزن خا نساتوم ايوم كنا خا بيت اسرائيل نغوس ينبر الزمن لبلكا نغوس هينبرن ስለዚህ ነፍሰ ከሰብ አይኑ ቁንዑ ዝመሰሎ ነገር ገብር ነይሩ ስለዚህ ነገርታት ኦርደር ከትሕዙም እንቲ ሻይ መትከል እንታይ ገብሩ ማለት እዩ ንገባር ኹፉ መቅጻዕቱ ዘምጻሉ ፈዳይሕነ እሞ በዝኻ አገልጋለ አምላኽ ይኻብለካ ሕጁን አገልጋለ አምላኽ ይብለሉ አምላኽ ፈዳይሕነ ስለዝኾነ አብ ዘፍጥረት ምዕራፍ 9 ጥቅስ 5 እንታይ ይብላሎ أتي نفسكم زلوا ودمكم سعان خدولي أمو كابيد كله أراويت كدولي نفس السبب ما كابيد حو كدولي أي أملاخ نسب ملكو غيرو يمو أتدم زفسس دومو بسبب فسسيو إذا حدا خابتي نجابار إكي فتح زوج على من قديزي سب النحركاتينو سب قتلي زك زابير كام جمرت أزدو كون حسابي كومينيرو مالتي يسوع كاب حدش كلام كات ما حصل نقدر تزاري بخيرو ماني بيتروس سيف أمسيو مالكوس زن مسكورزا تايل بلو سيف زلعلو ها cut off يوم this principle is not for this kingdom بلو الحج بقوم يكون أنت خيداتنا منقستي سلازي سيف أي تلعل دم تفسيسك دم قافسي سبت قاتلك تقتليها قرأت معرفة سرعة حموشن باولوس أبيت فردو خينو خمي لحد ما تزاري بلو تايل له عميسة نموذج بتصح غير انت خوينا غنا كيموتوكا ايلمنن يلو باولوس غن تزخصصل زلو خنغر بخوم انت خوينا غنا ناب يروشلم خيد غنا يمرصني سلازي يغبا يلو خنا بقيصر عميسة نموت زخون نغر غير نحر خوينا كموت يزغباني بلو I will accept my verdict قبلي بلو باولوس زعانت مرداتها يودلو مصحف قدس مصحف قدس كزارو كل معرف 4 مجمرتا استقاتل سب قائل ابيل نقال كسارة بخلا أملاخ دم حوخا نباي سلمتاي ترعله سلمتاي نبى أملاخ طريعين نحريلنا حدا مجمرتها دم زبلك زي أبير تعمي قدسه لنفسه وسلزوله كلايد ماني أمدري فتح زوج السباي نمرن سلزنا أملاخ ترعني يروه نقال زقتل كركب يروه سلز قتله كما يتخيل برينسيبل كم مجمرتها هم هم زنور رأيوه أب زهركم عرف 35 دم نسو نتهاجر يركس أيمه تازل لهم هاجر أي تركسوا تهاجر ما بزعبات تقعوا الدم بجك الدم الدم زخعوه أي بجك الدم بتدم زخعوه أي تعرقني قبلنا ماتي كوميتي برينسيبل ماتي السبب نحد ما أفسيسو نجدن السخاء كسع 5 لو مسحف قدس ينقرنا أمو داتا أتشوع حساب أو تقميت لنا زلون تاي دبلي ما قصعت فريح خاطر يدي كونه نسلح لنا الكي أخذنا كزجاز كباك ولا بيدروس كما قلنا مالتي بس إننا كايدانا نأخذنا مكرا نحرت أجيبنا عشرين تتوم حساب أملاخ زين نمر سبات نعبس لازلنا إذا فقد أملاخ يزبلنا مالتي سلازم سلح لنا حلنا أنت سلازم لنا حلنا أنا أملاخ نسرع سرعة كتحس كلها تحس كاس لازم لك ننا حلنا خد صغيرة كتبل نتجزأ بسرعة زبل سرعة كتجزأ نجزأ بحسابي نسلا نحلنا خد صغيرة سلا نحلنا خد clarity كتجزأ بقى كمالتي ما تحاولوا تكون يزمهرنا دلو كم يزمهرنا زلو سلازي لوم قالوا أملاخي ممو بس تكبر زخا كيف كرو يقلقلوا له وزعبير كم تقلقلوا زلوا يزرعوا سلازي نتوم فسيمم كيد بتاخدوهونو كم نأسس سبعة هرجيرهم زخود دك سبعة عمبر زلوا سبعة زي سمع بقال أملاخ تمخيرهم زي لبو مسات زعبير زحزلوا أتاه حزا كم زيو نسخاقن سنة تقبر النحركونك نمنجس دفرح مغنيات هي بالكان كابتن أي سنة نجر كم دوس عند حرف اللي كاجن دكاس هي بالكان أب كله رأي وجه أب نقدي أب قله منجس يفوت أنا نجر نحر قله شت عرق قله تقبر نحر لها كيدك إسكات حدر
نعاخت عبسة بتقلق تقبلي خاصة بكدلي خا نخسر فلطة مني ختبلي خا كتبي خا كتبلع خا تستي خا قال ناي وش تعرق جنيه بالكان نحلنا عرفت جنيه بالكان كريستيان ما أبكت بعملاق نصح لنا حجوز منالسيو كومري كونن إيه كمان تسمع ساكر سايد بنا دم يسوع كريستوس دومو ها نعملاق بنسهنا زي ما نكب زقارة بدم سلازخنا نعانا نيا عملاق كنقول نحلنا أزيو كمود قبر ينصو هيز بلنا مالك زين نسهدم كريستوس هلنا نحرق على أبسا غيرنا نتدمتي تهانقبر لنا خن إمونو لنا كن كل جزء أبسات نبر نحرقان كنا نحلنا صريت يبلكان سلازي سلنا يحلنا نسهنا خطبل إذا أبير نسرع زبل سرعات تجزاء لنا على مزحمش ده يقبر تجزاء تصح مشه سلازي حلنا إلكم منبر سلام قصعت رأي أيكونن كتجزؤهم زقبأكم قالوا أملاك يمو بس تكبر زي كيف كورو يقلقلوا الله سلازون يخم قبري التهوبو زلهم مارس قبرنا زقبوا قبري تقول زقبوا تقول فرحات زقبوا فرحات كبرات زقبوا كبرات نقولوا زقبوا هبوا زقبوا مهاب كم فلت كريستيان زقبانا مالتي نقولوا زقبوا مهاب تيسو زمرا برينسيبل زكروهم نكسر زقبا نكسر نأملاك زقبا نأملاك ما كريستيان ده معسيو نجسات مدري زي إزاز مإزاز نأملاكيو بزعم جزائنا إحنا زارب صحنا ماتي مإزاز نجزابير هات إزاز نجسات مدري كيح مسمر سجيرهم أنصار أملاك تقوم قبرها هلو شعيت إزازن يخا كم ريت أزوج سبات هلو عم تيزبنا يوم على داريل بزعبا سرعات نايتهم بسلط أزنورو عبيت مرحت خيط قومو بزعباتهم مرحتي ناب جزابير ديكون خصل لي يزقبوا دحر حجين ناب من يسيبوا ناب حاولتي ناوي خصل لي يزقبوا مستبهل نو صلوتو ما ناب أملاكي واقعدا يخف المبر ناب أملاكينا نصلي سلازي ننا جزابير بوتا نجزابير دقبوا نجر نجسات نخيتهب تطاوب تبلو النجر ما تيجي ولا ناب جروجان بس نحضر بيمها you don't protest سيل كي أخذت دربه ناب حاوت أتيمها سيل كي أخذت وزدام عليه نسل السمو نام نجسات حليفهم كوبنا صعود نجرنا له مش حليفهم ينصادكم نبي المكوان أنت حليفهم كوبنا نجرنا له جنس الاسم كريستوس نسل نجزي أبيهر من النت سلا عمله كندي عمله كبرنا نجزي أبيهر specially زي كلتا نجرازيات زي أبيهر تروري دي كبرنا نجرازياتني أب كم زي أبوتها خاطو قالوا نجسات hold on إجي كابزنينيو مسمار تحالف السلازل لخا أنا نزنا جرزي واقعد يخوف له ولا هو تي حتني يقوموا لده أمر نزنا جرزي أجزاء بالمات استأخر السنة أبزي تماساسل نخمزي أنا قر ديت قوم نخل مدراو نقر نخل نعهد تعمك بمن مدر نقر كاني بروتست قبل نحن كنا مسمر بهال يبلان مالتي هوتنا بقى أوردر زي يوليو كم يقاتون لها مالتي لأن زي أبي نقر واقع خد كفل دلوك تكون على كم كريستيان أي تسبقون نحر تباهيل كان سكم زباهيل مسبنك سد باسي بالكان بس عمره سيلنا كاب هذا خدمة نحر سيقومهم جست قوتنا بكال خدمة تاي سكم مالوري تراي سبخ زمن قصدي ناسمنا إمنت كمان ده كلمة الكاغل سلام وصل فيت سوى عنها مزبان نقر يلا شالي حجي رايو أب تبي أرسم عزل أبي حساب دلولي أي للي سلازي كردا أنا أقول مالك أملاك مسكن هوارات حد زي بدأ هايمان الدرجة سلطة زنا ورا مسوات نيرم قبل اليوم ملحت هايمان نايدا وين مسيهم كي تسوق كلنا وكم مدينة سلام تاي تسوق كلهم يلمو بس نجارزين دحر مسيهم موني نأملاكي مجزاء زقبا مزاز زقبا أمر نسم مزاز أي جباني زي بعلاتكم تفلتوا أنا جريس كفروا دي لهم سلازين إحنا هجن زخفلنا جري يخفلنا هذا أمر كان مسباقه سق نبل أين خيلنا هاي لهم مالتي أين خيلنا نتعند نجر واقعد كفل دلوك تكون على كاس سلاسمو نموت كي تعرف دلوك كونيز بنا أخلي الوقت كذا كعب لك أقويها سكامي ينبلو يس نتحسب أملاك ستاند نقبر ولا هوتنا يحتتنا سلازي حسب أملاك زيو نسلطان نهنجسات نتعنقبر بيت كريستيان بفقري دغرسات كتقولصه بتحتنا يسوس كون نقص كوي نقص كون السو ما سوى أبكني دايت عمونا نجسات نندر تجزيه حليفو قلنا علامو نبيرو حليفو نتا ما سوى كدكنا أمدر خطأ تطوي لازم مثلا نجزابير منقسي إيش واخيرو قن ولا حنتي نتا ما بسلط عندنا ورد شكانا نيرو منقسي قنا بزعاء سلطانهم ولا حنت معلتي كفو نجر كزانة كون كفو نجر قبل كفكر كفرارح أي رعنين أي فرارحني لو منالو توم نزل نجرزي بس آخر زنور ساعات ما تي أملاخ مزجن
ስለዚህ እግዚአብሔር ይመስገን ንስልጣናት ምግዛእ ንማር እቶም ገዛእቲ ንሰናይ ግብሪ ዘፍርሁ ኣይኮኑ እሳቶም ንሰናይ ግብሪ ምንት ክነብር ኣገልገልቲ ኣምላኽ እዮም ድሕሪ ብኽፉእ መገዲ ኸይድ ንመርፀ ሰብ ግና እንታይ ዝገብሩ መቕፃዕቲ ዘውርድሉ ሰይፊ ንኾንቱ ዘይተዓጥቁ ኣገልገልቲ ኣምላኽ እዮም ንኹሉ ኣገልገልቲ ኣምላኽ እዮም ክቐፅዑ ከለዉ ኣገልገልቲ ኣምላኽ እዮም ንሰናይ ነገር ኦርደር ከተሕስና ከለዉ ኣገልገልቲ ኣምላኽ እዮም ብኸምኡ ንእግዚኣብሔር የገልግልዎ ኣለዉ ከየብኮሩ የገልግልዎ ኣለዉ ይድብለና እግዚአብሔር ጋር ነቲ እከይ ዝገብር ነቲ ሰናይ ዝገብርን ከመይ ገይሩ ከም ድሕዝ ዝፈልጥ እግዚአብሔር ዝፈልጥ ኣምላኽ ኢና ኣምላኽ ተማኽሮ የድልየካን ኢኩ እግዚአብሔር መኽሪ ሰሚዕኻ ጥራይ ምእዛዝ ዘደለ ኣምላኽ መስገን እስካ ሁላትና መንፈስ ጸሎት ኮይና ሞ እዚ ሓሳብ እዚ ክነሓስቦ ደልየ ኣለሁ ሃሌሉያ ኢየሱስ ንጉስ ይንብል ነርና አንቶይ እዚ ንጉስ ነገስታት ይግን ሃሌሉያ እዚ ንጉስ ነገስታት ለዘም ኩሎም ነገስታት ዘማሓድርስ እዩ ፋይናል እውን መጽዩ ንኩሎም ነገስታት ናይ ምድሪ ተኸገብሮም ይመስለኩም ክስዕሮም ኣብ ምድሪ ንሱ ክነግስ ምዃኑ ነግረና 1000 ዓመት ክነግስ እዩ ሽዑ ናይ ፍትሕ መንግስቲ ክትርእይኹም ሽዑ ናይ ጽድቂ መንግስቲ ክንርኢና ሽዑ ከነርኢ አይና ዓለም ማለት እዩ ብጽድቂ ከመይ ጌርካ ከም ዝማሓደር ብቅድስና ከመይ ጌርካ ከም ዝማሓደር ብፍትሒ ሰብ ከመይ ጌርካ ከም ዝማሓደር ሽዑ እቲ ቀንዲ ንጉስ ናይ ነገስታት ንጉስ ዝኾነ እቲ ነገስታት ባዕሉ ዘንግሶም ሰዓቶም ሰኣኸለኻ ዘውርዶም ኢየሱስ ምስ ነገሰ ሕጂ ግን እሱ ኣባና ነጊሱሎ ኣምላኽ መስገን ሃሌሉያ ኣሜን ኣባና ነጊሱሎ ንቃሉ ንሕና ንእዘዞ ኢየሱስ ኣባና ነጊሱሎ ንሕና ግን ነዞም ኣብ ልዕሊና ዘሎ ኣብ ምድሪ ዘሎ ነገስታት ናይ ምድሪ ንግዛእ ንስልጣኖም ንግዝኦ ኣምላኽ ከም ዝሃቦም ስልጣን ንፈልጥ ብሰናይ ግብሪ ንመላለስ ብሰናይ ግብሪ ንድሕር ክሳዕ ተመላለስና ዘፍርሐና ምክንያት የለን ኢየሱስ በዚ ነገር እዚ ቤተ ክርስቲያን ምስተዋዕል ክትብል ምነካ ኣለሁ ኣብ ኩሉ ዓለም ዘላ ቤተ ክርስቲያን ኣብ ኩሉ ዓለም ዘላ ማሕበርካ ጎይታ ጥበብ ምስተዋዕል ክትብ መረዳእ ክትብ ለተቃልካ ዝብሎ ነገር ምግባር ምልምማድ ክትክእል ደግፈና ንጽልይ ኣለና ብስም ኢየሱስ ክርስቶስ ስለ ነገስታት ምድሪ ስለ መኳንንቲ ንጽልይ ኣለና እግዚአብሔር ብዘይ ህውከት ሃዲና ክንምልኽ ክንክእል ምእንቲ ንጽልየሎም ኣለና እግዚአብሔር ምስተዋዕል መዘበለ ክፍት ንጽልይ ኣለና ንሓሳብካ ዘበለ እንግዱ ንጽልይ ኣለና እቲ ብትሕትዮም ዝግዝኦም ህዝብ ድማ እግዚአብሔር ኣምላኽ ብምግዛእ ናብ ክፉ ነገር ከይወስዶም ምእንቲ ብምግዛእ ዝማለስ ዝኸውን ንጽልይ ኣለና ክግዝኦም ንጽልይ ኣለና ንስልጣና ዘበለ ምግዛእ ክፈልጥ ንጽልይ ኣለና ኩሉ እግዚአብሔር ናይ ዕልወት ዘበለ እግዚአብሔር አቦ ናይ ሬቢሊዮን ዘበለ አተሐሳስባ ኮማ አይነት እግዚአብሔር አምላኽ ሐቀናታት ኩሉ ግና እግዚአብሔር አምላኽ ደው ክብል ንጽልይ ኣለና ብስም ኢየሱስ ክርስቶስ እግዚአብሔር አምላኽ ስለዚህ አብዛም ድርዚ ያዘሉ እግዚአብሔር ናይ መንግስት መሐውራት ኩሉ ንጽልይ ኣለና ስልጣን ዘሎም ዘበለ አካላት ኩሎም ንጽልይ የለም ኣለና ንሰናይ ነገር ይኻ እግዚአብሔር ናትካ መደብ አሚጥ ካም ዘለኻ ካብኡ ንየማን ንጸጋም ከየግልሱ እግዚአብሔር ምስተዋዕል ክትቦም ይጽልይ ኣለሁ ብሽም ኢየሱስ ክርስቶስ እግዚአብሔር ነቲ ዘቆም ካም ዕላማ እግዚአብሔር ክኾኑ ድግፎም ጽልይ ኣለሁ ክፉእ እናራይ ድማ እግዚአብሔር አምላኽ ነቲ ክፉእ ዝገበረ እግዚአብሔር አምላኽ እግዚአብሔር ስርዓት ክትሕዝዎ እምበር እግዚአብሔር ብዝተፈላለየ ምክንያት ገይሮም እግዚአብሔር ነቲ ዝተበደለ እንደገና መልሶም ከይብድሉ በዚ ነገር ዝኻ ምስተዋዕል ክትቦም ጽልይ ኣለሁ ንዓታቶም ምጽባሕን ጎብ ቅድሚ ፍርድኻ ምስቆሙ ጸብጻብ ክብኸሉ ብዛዕባ ኣገልግሎቶም ዘቕጽዖም ነገር ዘይኮነስ ዘንእዶም ነገር እግዚአብሔር አምላኽ ክገብሩ ሕጂ ክድግፎም ይጽልይ ኣለሁ بقولت هذا يسوع كريستوس سم እግዚአብሔር أملاك هو بزح نجار نرينا እግዚአብሔር تستعمل مسأسب ما ليس እግዚአብሔር ولا فتح خوص وليلو مسكدة عندنا تعميس خيد عندنا እግዚአብሔር بزح نجار بجوب بمثلال عندنا تعميس خم الله سكلا نرينا نايفتح أملاك جنس خايخة كمو مجبارم እግዚአብሔር أملاك نسخايخة تحتم كمو سلز جبر እግዚአብሔር سبحان قص خايخة أب تحتم بزعما أقل قلتهم نسخايخة እግዚአብሔር أبو صباح تتصابات أمام እግዚአብሔር أملاك نزف لتنا نحنا جنا خميب نستوعب كلمات كم زقبنا دقفنا بزعبهم زلنا عمل حقتها كتصري دقفنا بزعبهم النحاس وحسب እግዚአብሔር أملاك صوري حسب كون دقفنا لبنا بزعبهم እግዚአብሔር نصح كون دقفنا حلنا أنا بزعبهم እግዚአብሔር نصح كون دقفنا حنتو እግዚአብሔር متحلنا في እግዚአብሔር أب حلنا صف كف زبلنا እግዚአብሔር أملاك ነገራት እግዚአብሔር አቦ ዝሓቅየና ነገራት ዝኸሰና ነገራት ብዛዕ ነገስታት እግዚአብሔር አቦ ከይሁሉ ምንቲ በዝማዓንዚ ከተጽየና ይልምናካሎ ዝሓለፈ ዘመን ህይወትና ham ዳዓንቶ ይንብሎ ዝነበርና ብምስተዋዕ ኮነ ብዘይ መስተዋዕ እግዚአብሔር ዘይምልከተና እግዚአብሔር ንስኻን ዘቐመጥካ ስልጣና ዝተቃወምናሉ ኢድና ዘወጣወጥናሉ እግዚአብሔር አምላኽ አንደበትና ዝኸፈትናሉ ልሳንና ሁሉ እግዚአብሔር ክፉእ ዝተዛርናሉ ዘበለ ምሕረት ገብር ልምናካሎ ብምሕረትካ ጠምተና እግዚአብሔር
ድሕሪ ሕጂ ግና እግዚኣብሔር ኣምላኽ ንዓኻ ተዋሂብና ምባልና ዘይተርፈና እግዚኣብሔር ኣቦ ነቶም ኣብ ልዕሊና ዘቐመጥካዮም ስልጣናት ካብ ናይ ቤተ ክርስቲያን ስልጣናት ጀሚርና እግዚኣብሔር ኣቦ ኩሉ ኣብ ማሕበራዊ ቦታታት ዘሎ ኣብ ፖለቲካዊ ቦታታት ዘሎ ኣብ ኩሉ ቦታታት ዘቐመጥካዮም ስልጣናት ንስኻ ከም ዘቐመጥካዮም ፈሊጥና ግብሮም ብዘየገድስ ነቲ ስልጣን ግን ከነኽብር ክድግፈና ይጽልይ ኣለኹ ብሽም ኢየሱስ ክርስቶስ እግዚኣብሔር ኣምላኽ በዚ ነገር እዚ እግዚኣብሔር ትረዳእና ንልምነካ ኣለና ሓይሊ ክበዝሓልና ጽልይ ኣለኹ مستوعب زبل خوز حالنا تصلي الله بسنا يجبرنا غيرنا እግዚአብሔር አምላክ እምነትና ከነር ይደግፈና بسنا يجبرنا غيرنا እግዚአብሔር ወንጌልና ከነር ይደግፈና ብናይ ፍቅር ካይዳና غيرنا እግዚአብሔር አምላክ ተዛሃብካና እግዚአብሔር አቦና ይፍቅር ህይወት ከነንጸባርቆ ደግፈና በኢየሱስ ክርስቶስ ስም እግዚአብሔር አቦነታ በፍቅርን በትሕትና ትግለጽ መንግስትኻ ኣብ ምድሪ ክንገልጻ ደግፈና ንነገሳት ምድሪ እንኳን ንመኳንንት እንኳን እግዚአብሔር አቦ ናብዙ ወንጌል ዝኸነምጾም ደግፈና እግዚአብሔር بعشا زخونة እግዚአብሔር ተሐሳስባ ግና ንዓኻ ዘይንገልጽ ዘይነድምዕ ሰባት ኮይና ክንማለስ ግን ኣይትሕደገና ልቦና ሃበና ምስተዋዓል ሃበና እግዚአብሔር ምስተዋዓል ክንማለስ ደግፈና እግዚአብሔር አምላክና ነመስግነካ ኣለና ስለ ዝሃብካና ግዜ ተመስገን ስለ ቃልካ ተመስገን እግዚአብሔር አምላክ ስለ ተዛረብካና ነመስግነካ ኣለና ሓቂው ቃልካ ኾም እዩ ዝብል እግዚአብሔር አቦ ንሕና ምድር ንዕዘቦ ነገራት እግዚአብሔር ካው ሰፍለ ይኸውን ይኽእል ግን ቃልካ ንመጽ ኣለና ቃልካ ዝብሎ ንሱ ይውረሰና تقالك زبلون نسب هوتنا يجهد تقالك زبلون نسب هوتنا يجزع نقالك حين እግዚአብሔር አምላክ يحزننا بسم يسوع ክርስቶስ በዚህ ነገር እግዚአብሔር አምላክ ነፍሱ ከፍሰብ እግዚአብሔር استوعل زبل ከፍት ይል ያለው استوعلنا زبل ይከፈተና استوعلنا زبل ይከፈተና ስለተገብሩ ሁሉ ጽቦና መስግና ካለና ክብር ሁሉ ንዓኻ ይሁን ጎይታ በኢየሱስ ናዝሬታው ሽም አሜን አምላክ መስገን ባርኮት አምላክ ንውዲና አወይ ፓስተር አክሊልና ዝመታካ ዕዱመ አምላክ እሺ እግዚአብሔር ይመስገን ካብዘለና ይሁን ተሰይና ሳሚዕና ዲስ ትምርቲ እሺ እግዚአብሔር ይመስገን ትርር ይብልዩ ኣብገለገለውን ኣብቲ ኢንተርፕሪቴሽኑን ኢንሻአላ ኣብቲ ሐሳብ ደይኮንስ ኣብቲ ኢንተርፕሪቴሽኑን ከም ዝዕጹው ድበለ ስለድመስል ከብደና ይኸል ይግና በሓንት ሐሳብ ክንወስዳ ይደሊ ማለት እዩ ስልጣን ኩሉ ናይ መን እዩ አሜን ዳዊሲ ኮሚሉ እግዚአብሔር ሲ ስልጣን ናይ እግዚአብሔር መኻኑ ተዛረበ ክልተ ግዜኻ ሰማዕኩ ወይሉ ጽቡቅ ገይሩ ታገር ነይሩ አስተውዒሉ ወኔር አምላክ መስገን ኢየሱስ ጎይታ እዩ ስለዚህ ንስልጣን ምግዛእን ንስልጣን ምእዛዝን ድበሃል ክልተ ፋሴት ሳሎ ማለት ወዜ እንዳት ፓኬጅ ማለት እዩ ስለዚህ አቲቲዩድና ጠመተና ንስልጣን እንታይ እዩ ኢትስ ፖዚቲቭ አሜን ስልጣን እንድሕር ክእዘዝ ዘይደሉ ኮይኑ ንአምላክ ይዝቃም እቲ አቲቲዩድ እቲ ጠመተ እቲ ራያ ማለት እዩ ኣብ ግብሪ ግን መጽሓፍ ቅዱስ ታይልና ኣሎ ማለት እዩ እቶም ኣብ ስልጣን ደለው ሰባት ንምንታይም ዘፍሪልዎም ኣሎ ክፉእ ተገይርካ ጥራይ እምበር ንሰናይ ንግሪ ዘፍሩ ኣይኮኑን ንሰናይ ነገር ክትገብር ከለኻ you can stand on that ማለት እዩ አምላክ ይመስገን ኢየሱስ ጎይታ እዩ አሜን ክብርና አምላክ ይሁን ስለዚህ እንድሕር ከም ዝገርናያ ሞር ብርህ ክትብለላ ማለት እግዚአብሔር ይመስገን حاونا يا فيت مجشة اللو صلي لي نبغي تام عقوبني سلاز بلنا نبزي كمزي مو صلي لي نملاح مسكن I don't know صدروري اليوم مز الحرقن دي عمتي بالكاني عسرت شمون تعمت افتر عسر شمون تعمت نصدرو أخرى እግዚአብሔር ዕድል ሂቦሎ ማለት ያ አምላክ መስገን እግዚአብሔር ይመስገን ወይታረዲዎ ሐለፈ ሐጽር ዋናት ጽቡቅ ዝኾነ ነገር ኣብ ህይወቱ ክርጸኒሕና ኣለና ማለት ያ አምላክ ይመስገን ወላ ባዕሉን ዝብሎ ማለት እዩ ስለዚህ ሕጂውን ናብ እግዚአብሔር ከነማዕቁበይና አሜን ምለሰና ተኾይን ጽቡቅ ደይምለስ ተኾይና እግዚአብሔር ኣብኡ ክረዶ ምስክር ገይርሆ ኦሞ ኣማንጎ እቲ ቄናን ዝኾነ ጠዋይ ዝኾነ ወለዶ ንስም አምላክ ዘግህድ ኮይኑ ቤት እግዚአብሔር ክትከል ናብ እግዚአብሔር ከነማዕቁበይና አምላክ ይመስገን ሃሌሉያ ኢየሱስ ጎይታ እዩ ሃሌሉያ thank you lord ታንባርከ ካሎና ስለሐውና ተመስገን ኢየሱስ ክርስቶስም አው ሰናይ ግብር ጀመርካ ንስኻ እግዚአብሔር ይድካ ያገራቶ ያብሔር አቦ ገጽካ ክደሊ ናባኻ ክጠብቕ ወይታ መንገዱ ሪቫይዝ ገይሩ መልሹ ናባኻ ክጣበቕ ዝረዳእካዮ ዝደገፍካዮ ንስኻ ኢኻ ክሳብ ዛ ሰዓት እዚ ኣብ ህይወቱ ጽቡቕ ነገር ጀመርካዮ ዝገበርካዮ ንስኻ ኢኻ ሌትን ግብርን ትገብር አምላክ ሕጂውን እግዚአብሔር አቦ ተአው ጀመርካዮ ሰናይ ግብሪ ክሳብታ መዓልቲ ጎይታ ክትሕልዎ በክርስቶስ ኢየሱስ ናባኻ ነማዕቁበለና
نابتي كهانصوم كلهم قدسان خرستيو زكال قال صقو ناو نمعقبلنا ناب قال صقا خنا معقبلنا نابت زيف ليونات كحساب مخرن نمعقبلنا شم يسوع كريستوس ايدو حيسكا ختمرحو نصلي علينا كاب حجن زلالم اتاو موصو تقوصاصر غويتاي نوبتا معلت غويتا زي حفر يحفر عينت هو حزمتان كملالس خلق እግዚአብሔር አቦ ናት ካደዲት ይብዛሐሉ ናት ካደገፍ ይብዛሐሉ ያብሔር አቦ ነው መስድሩ خراب كلخ እግዚአብሔር ነው ሰናይ ክትገብር አው ጸናሐሉ ጊዜ ሞጎስ ክትህቦ አመንጎ ስድሩ ናይ እምነት ሞጎስ ክትቦ ናይ ምላስ ሞጎስ ክትቦ በክርስቶስ ኢየሱስ ናባኻነ ማዕቆበለና ጽቡቅ ጊዜ ይሁንሎም በክርስቶስ ኢየሱስ ያውሽም አሜን ተባረከ እሺ እግዚአብሔር ይመስገን ኢየሱስ ጎይታይ ኢየሱስ ክርስቶስ ወድያው አምላክ እዩ አሜን አሜን ደክሰመ ክብርና አምላክ ይሁን ስልጣን ናይ ማን እዩ ናይ እግዚአብሔር አሜን ሰባት ዴሊጌትድ ሆነ አውቶሪቲ ዘሎም ከምትናቱ ሐሳብ ብጽድቅ መታን ክገዙ ኢሉ እግዚአብሔር ዴሊጌት ዝገብር ዘለዓለማው ዝኾነ ዘይሽረፍ ዘይምቀል አብሶሉት ዝኾነ ፓወር ዘለዎ ግን እግዚአብሔር ባዕሉ አብ ሰማይ አሎ አምላክ መስገን ዳስ ዋዩ ስልጣናት ዘሎና አራያ ሁሉ ጊዜ ተኻውን ደሎ ጠመተና ፖዚቲቭ አሜን ሃሌሉያ የስ አማጽ ዝኾነ ተቃጻው ዝኾነ አይነት ልብ خلوና እግዚአብሔር አይደልን ይሁን ስልጣናት ክንግዛ አሜን ነጊርና ለእግዚአብሔር ይመስገን ዳርካ እንስተኹምካ ስልጣን ናተይ እንዲልኩም ካድሌትኩም ከይርኩም ከይትረግጹ ማለት ሰውትካ እግዚአብሔር እንታይ ልኩም ማለት እዩ ዴሊጌትድ ሆነ አውቶሪቲ ንዑ በመፍራህ ንዑ በመእዛዝ ኢና እንታይ ንገብር ማለት እዩ እቲ ስልጣን ኤክሰርሳይዝ ንገብሮ ኣብዚ ቤት አምላክ መስፈጻናኻ ስልጣን ተዋሂብና እንዲልና ከምድሌትና ንገብረኩም ኢና ማለት እዩ አምላክ ይመስገን ና አምላክ ታይ ምግባር እዩ በመፍራህ በመግዛእ ይኸውን እግዚአብሔር ይመስገን ሃሌሉያ ወይታ ተመስገን መስግነ ካለና ስለ ቃልካ ተመስገን ስለ ሐውና ነመስግነ ካለና እግዚአብሔር አቦ ስለ ተአቡ ዘንበርካ ያጸጋ ነመስግነ ካለና ያብሔር በቃልካ ዛረበና ጸኒሕካ ትእዘዝ ልብ ክትበና ሽም ኢየሱስ ክርስቶስ ንጽልይ ያለና መንፈስካ خردአና ጸኒሕሎ ያብሔር አቦ ከም ንጅምር መንፈስካ አገልግልና ይሞ ተመስገን ለመዘምራን ተመስገን ለብጸሎት ዝመርሐና ሐውና ነመስግነ ከእግዚአብሔር አቦ ኖ ብርግጽ ንስኻ አመንጎና ስለ ዘለኻ ተመስገን ሰናይ ዘበለ ሁሉ ተፍለጠና አምላክ ሽምካ ይባረክ ያብሔር አቦ ነብት በረሃልና ብርሃን መምልላስ ከካለና ክትረዳና እንጽልያለና በክርስቶስ ኢየሱስ ያውሽም አሜን ብሩኻት ይኹም እታውኩም ምጻኹም ይባረክ ተግባራዳውኩም ይባረክ ለሐሳብ ልብኹም ቃላት አፍኩም ይባረክ እግዚአብሔር በመእዛዝ ዘበለ ይባረክኩም አሜን ኢየሱስ ጎይታይ ክርስቶስ ኢየሱስ ያውሽም አሜን